ጋሻና ሬዲ ኣለኻ። ናይ ሎሚ ጋሻና ዶክተር ፍስሃየ ወልደየሱስ ምሳና እንተለኻ ምልክት ክትበኒ ምስ ኩሉ ኣኽብሮት። ዶክተር ፍስሃየ ወልደየሱስ፣ ምልክት ሓደ ሓደ ዋላ እንተሂብካኒ ዶክተር፣ ሓደ ሓደ እንተሂብካኒ ምልክት። ኦኬ፣ ታንክ ዩ፣ ታንክ ዩ ዶክተር። ሓድነትና እውን ሬዲ ዲኺ? ስኒትና.com ሓድነትና ሬዲ ናብ መደብ ክንኣቱ። ስኒትና.com ሓድነትና፣ የስ፣ ኦኬ። ስኒትና.com ሬዲ። ስኒትና.com እንዳተዓራረኻ ደሓን ናብ ሓድነትና እሞ ከስግራ እያ እታ መደብ። ስኒትና.com ምልክት እንዳሃብካ፣ ኦኬ፣ ኣለስ ኢዝ ሬዲ። እሞ ክቡራት ኣሕዋት፣ ናይ ሎሚ ዕለት 15 ወርሒ 9 2019 ናብ መደብና ክንኣቱ ኢና። ሓድነትና፣ መቐበሊ ኣጋይሽ፣ መደብ ናባኺ። ልብና ነዲዱ፣ መሬትና ነቒጹ፣ እቶትና ውሒዱ፣ ቆልዑና ጠምዮም፣ ጎበዝ ተሰዲዱ ይብለና ኣሎ ሰብዚ። ኣስላማይ ክስታናይ ወዲቑላ ደጋ፣ ንምኽሪ ወጻኢ ኣይትሃቦ ዋጋ እንዳበለ ከጻውተና ተቐሪቡ ዘሎ፣ እቲ ብዜማ ሃገር ዘይሕለል ኣቶ ብርሃን ሰጊ። ሰላም፣ ሰላም፣ ኣሕዋት፣ ትሰምዑኒ እንተለኹም እስኪ። ግብርና ከፊኡ ልብና ነሊሉ፣ መሬትና ነቒጹ እቶቱ ውሒዱ፣ ቆልዑና ጠምዮም ጎበዝ ተሰዲዱ። ኣይ። ሓሰውቲ ሰረቕቲ በዚሖም ስሱዓት፣ ኣንስትን ቆልዑን ተመጊቦም ንብዓት። እግዚኦ ክንብል ከይወርደና መዓት። ኣይ። ኣበይ ኣለኻ ናይ ሕልና ዓይኒ ልቢ ናይ ሃገር እንታይ ገደሰኒ በሃላይ ኣይትኹን ንዓይ ኣመኒ። ኣብ ፍጻሜ ዓለም ኣብ መዓልቲ ፍርዲ ከይተንቀጥቅጥ ክሕዘካ ራዕዲ ንሓውኻ ሓግዝ ብኹሉ መንገዲ። ኣስላማይ ክርስትያናይ ወዲ ቆላ ደጋ ናይ ምኽሪ ጸላኢ ናይ ተሃቦ ዋጋ ናይ ተሃቦ ዋጋ ከይትኾን ዕዳጋ። ኦኬ፣ ታንክ ዩ፣ ታንክ ዩ ሓድነትና፣ ታንክ ዩ። ስማዕ ኣለኹ ዶ ክቡራት ተኸታተልቲ? ስማዕ ኩሉ ተስፋ ገብር። ታንክ ዩ ሓድነትና። ኣስላማይ ክስታናይ ወዲ ቆላ ደጋ፣ ዓቢ፣ ዓቢ፣ ዓቢ መልእኽቲ። ንኹሉ ወለዶታት ዝሰጋገር መልእኽቲ እዩ። ክቡራት ተኸታተልቲ፣ ሎማዓንቲ ናብ መደብና ክንኣቱ፣ ዶክተር ፍስሃየ ወልደየሱስ፣ ጋሻና፣ ናይ ክብረት ዕዱምና፣ ሒዝዎ መጺኡ ዘሎ ኣርእስቲ፣ ታሪኻዊ ሃይማኖታዊ ትካላትና ኣብዚ እዋን እዚ መንግስቲ ኣብ ርእስአን ዝወስዶ ወይ ዘካይዶ ስጉምትታትን ሳዕቤናቱን ዝብል ኣርእስቲ ክኸውን። ሕጂ እውን ደጊመ ክቡር ጋሻና፣ ኣቶ ዶክተር ፍስሃየ ወልደየሱስ፣ ዕድሜና ኣኽቢርካ፣ ግዜኻ ከይበቐቕካ፣ ነዚ እዋናዊ ዝኾነ ኣርእስቲ እውን ብፍላይ ኣብ ሃይማኖታት ኤርትራ ዝኸይድ ዘሎ ዓመጽ ብስርዓት ኢሳያስ፣ ንዕኡ ኣመልኪትካ፣ ብፍላይ እውን ኣብ ገለ ሃይማኖታት፣ ኣብ ካቶሊካዊ ቤተክርስትያን ይኹን ከምኡ እውን ኣብ ኦርቶዶክሳዊ ቤተክርስትያን ዝኸይድ ዘሎ ዝተፈላለየ ስጉምትታት ወይ ምትእትታዋት ክንብሎ፣ እዚ እውን እዋናዊ እዩ፣ ናይዚ ግዜና እዩ። ነዚ ስፍሕ ዝበለ ኣስተምህሮ ክትበና፣ ክቡር ዶክተር ፍስሃየ ወልደየሱስ፣ እንኳዕ ደሓን መጻእካ። ብሽመይን ብሽም ኣመሓደርቲ ሕድሪ ጀጋኑን። ድምፀይ ትሕት ኢላ ጸኒሓ፣ ኣይትሓዙለይ። ድምፀይ ትሒታ ጸኒሓ ተኾይና፣ ሕጂ እውን ደጊመ እንኳዕ ደሓን መጻኻ ክቡር ጋሻና ዶክተር ፍስሃየ ወልደየሱስ። ዕድሜና ኣኽቢርካ ነቲ ሒዝካዮ መጺኻ ዘለኻ ናይ ሎማዓንቲ ኣርእስትና ታሪኻዊ ሃይማኖታዊ ትካላትናን ኣብዚ እዋን እዚ መንግስቲ ኣብ ርእሰን ዝወስዶ ዘሎ ስጉምትን ሳዕቤናቱን ዝብል ኣርእስቲ እዩ። ከምዚ ንሪኦ ዘለና እውን፣ ከምዚ ለንቅነ ኣብ ኣውስትራልያ ዝሰማዕናዮ ሓድሽ ንፋስ፣ እንታይ ዓይነት መልእኽቲ ብቤተ ክርስቲያናት ክኸይድ ይድለ ኣሎ? ኣብ ልዕሊ ቤተ ክርስቲያናዊ ካቶሊካዊ ክሊኒካት እውን ከምኡ ርኢና። ለንቅነ ሓድሽ ዓመፅ ኣብ ልዕሊ ሃይማኖታዊ ትካላት ንርኢ ኣለና። ነዚ ዝመስል ኣስተምህሮ እውን ዝያዳ ንዶክተር ፍስሃየ ወልደየሱስ እንቋዕ ደሓን መጻኻ። መድረኽ ንዓኻ። ቅድሚ ናብቲ መደብ ምእታውና ከምቲ ኩሉ ሻዕ ንገብሮ ሕጽር ብዝበለ ነብስኻ ኣላሊኻ ናብቲ ናይ ሎሚ ኣርእስቲ ከተሰጋግረና፣ መድረኽ ንዓኻ ዶክተር። ቴንክ፣ ቀንየለይ ሃይሉ መንእሰይ፣ ቀንየለይ ክልኡም ሰላም ኣሕዋት ኩልኹም፣ ኤርትራዊ ሕውነታዊ ሰላምታ ሰላምታይ ሓላልፈልኩም ፈቱ። እስኪ ኩልኩም ትሰምዑን እንተለኹም ሓደ ሓደ ሃቡኒ፣ ጃስት ቅድሚ ምቕጻለይ ከረጋግጽ። ጽቡቕ፣ ጽቡቕ። ቀኒየለይ። እሞ ሰላም ደጊመ፣ ንሕድሪ ጀጋኑ፣ ንስኒትና.com፣ ነቶም ኩልኩም ከይተሓለልኩም፣ ጻዕሪ ተካይዱ ምእንቲ ኤርትራውያን ብጉዳይናን ናይ ሃገር ጉዳይና ናይ ምዕብልና ጉዳይና ኩሉ ብሓባር ይህን ይህን ክንብለሉ እትካይድዎ ጻዕሪ ምስጋና ይብጻሕኩም። ኣነ ብዙሕ ግዜ ኣብ ፓልቶክ ኣይመጽእን እየ፣ ግን ፎሎው ገብረ ነቲ ዝተቐድሐ። ስለዚ ንኩልኩም ቅድም ሕውነታዊ ሰላምታ ያቕርበልኩም። ኣነ ብዓቕመይ ነዚ እዋናዊ እዩ ዝብሎ ኣርእስቲ ሎሚ ምሳኻትኩም ይህን ምሂን ክብለሉ ክዛተየሉ፣ ነንሕድሕድና ተመክሮታትና ክንወሃሃብ፣ ካብኡ ድማ፣ እንታይ ኢና፣ ከመይ ኢና፣ እንታይ ዝኸውን ዘሎ ሃገርና ክንዛተ፣ ከም ብዙሕ መስዋእቲ እተሰውኣላ ኤርትራዊት፣ ሃገር፣ ግቡእ ኣለና፣ ሓላፍነት ኣለና። እሞ፣ ብቐዳምነት ድሕርቲ ምስጋና፣ ቁሩብ ነፍሰይ፣ ከፋልጥ። እወ ሽመይ ፍስሐ ወልደ የሱስ ይበሃል። ትውልደይ ኣብ ከረን እዩ። ኣብ ንእሽተይ ቁሸት ከባቢ ከረን ዘላ ጁፋ ትበሃል፣ ኣብኡ ተወሊደ። ደሓር ኣብ ዝተፈላለየ ከባቢታት ናይ ኤርትራ፣ ወላድየይ መምህር ስለ ዝኾነ ብዙሕ ተንቀሳቒሰ። ድሕሪኡ ድሕሪ ኩነታት ናይ ሃገር ድማ ንስደት ኣምሪሐ። ኣብ ዩኔስኮ ዝበሃል ቤት ትምህርቲ ናይ፣ ኣብ ከሰላ ዝርከብ፣ ኣብ ሱዳን ዝርከብ፣ ኣብኡ ካልኣይ ደረጃ ቤት ትምህርተይ ወዲኤ። ድሕሪኡ፣ ኣባል ተጋድሎ ሓርነት ኤርትራ፣ ኣባል ጠቕላላ ማሕበር ተምሃሮ ኤርትራ ስለ ዝነበርኩ፣ ብመሰረት እቲ ውሳኔ ጠቕላላ ማሕበር ተምሃሮ ኤርትራ ድማ 12 ክፍሊ ምስ ወዳእካ ወይ ኣብ ሓደ መስርሕ ናይ ትምህርትኻ ንሜዳ ምግልጋል ካብቲ ስምምዕ ናይቲ ራብዓይ ጉባኤ ናይ ጠቕላላ ማሕበር ተምሃሮ ኤርትራ ስለ ዝነበረ ንሜዳ ኣትየ። ኣንፎርቹኔትሊ ሜዳ ዝኣተናሉ እዋን ኣብ መንጎ ህዝባዊ ግንባርን ተጋድሎ ሓርነት ኤርትራን ውግእ ሓድሕድ ዝተፈጥረሉ እዋን እዩ። ስለዚ ኣብ መንጎ ድማ ምስቲ ሰራዊት ሓርነት ንሱዳን ምስሓብ ኣብ ሱዳን፣ ኣቲና። ኣብኡ ንዝተረፈ፣ እዋን ናይቲ ኣገልግሎት ኣብ መደበር ስደተኛታት፣ ኣቡራኸም ዝበሃል፣ ከይደ ወዲኤ። ድሕሪኡ፣ ንኩዌት ብስኮላርሺፕ ብሽም ተጋድሎ ሓርነት ኤርትራ ዝርከብ ዝነበረ ስኮላርሺፕ ኣብ ኩዌት ከይደ ትምህርተይ ኣብ ኬሚስትሪ ኤንድ ኮምፒውተር ሳይንስ ወሲደ ወዲኤ። ድሕሪኡ ቀጺለ ማለት ስደት፣ ድሕሪ ኢራቅ ምውራር ናይ ኩዌት፣ ንዓዲ እንግሊዝ ኣትየ። ኣብ ዓዲ እንግሊዝ ናተይ ትምህርቲ፣ ብምቕጻል PhD ናተይ ኣብ ፊዚካል ኬሚስትሪ፣ ኣብ ሓደ ፔትሮኬሚካል ኤንድ ሃይድሮካርቦን ኬሚስትሪ ዝበሃል ወዲኤ። ኣብ ሄትሮጂኒየስ ካታሊሲስ ዝበሃል ምስ ኤነርጂ ርክብ ዘለዎ፣ ሕጂ ኣብ ናይ ጸዓት ወይ ናይ ኤነርጂ መጽናዕቲ ኣብ ኢምፔሪያል ኮሌጅ ለንደን ዝበሃል፣ እሰርሕ ማለት እዩ። እዚ ድሕረ ባይታ እዩ። ግን ሞር ኣብቲ ሃገራዊ ጉዳይ ከተኩር ስለ ዘድሊ፣ እዚ እኹል መስለኒ። ሕድሪ ጀጋኑ፣ ኣይ ሆፕ እዚ ንሌላ እኹል እዩ። ኣብቲ ቀንዲ ኣርእስቲ ናይ ሎሚ ንኸኣቱ፣ ናይ ሎሚ ኣርእስትና፣ ንኹሉና ኤርትራውያን ብሓቂ፣ ብመንነትና፣ ብጉዳይ ሃገርና፣ ብኩሉ ዝትንከፍ፣ ሜይቢ ንነፍሲ ወከፍ ኤርትራዊ ዝበሃል ዜጋ፣ ኣስላማይ ይኹን ክርስትያናይ ይኹን፣ ወላ ሃይማኖት ዘይብሉ እውን ሰብ ኤርትራዊ እንተኾነ፣ እቲ ኣለና ዝበሃል ትካላት ናይ ሃገርና፣ ስለ ዝኾነ፣ ናህና መንነትና እውን ኣብ ናቱ ከባቢ ዝተሰረተ ስለ ዝኾነ፣ ክንዛተየሉ፣ እዋናዊ ኮይኑ ረኺበዮ። ብዙሕ ኣርእስቲ ኣለና፣ ከም ሃገራውያን፣ ከም ኤርትራውያን ክንዛተየሉ ዘለና። ሕድሪ ጀጋኑ እውን ካብ ተዓጢቕኩምሉ ዝተፈላለየ እዋን ተምጽእዎ ኣርእስታት ዝምገስ እዩ። ግን ሕጂ ምዚ ብሕልፊ ከምቲ ዓንተወይ ኣብ መእተዊ ብሕድሪ ጀጋኑ ዝተገልፀ ሃይማኖታዊ ትካላትና ኣብ ሓደ ፅንኩር መድረክ ርከብ ኣለዋ። ሓያሎ ይኮይኑ ግን ሕጂ ኣብዚ ላዕለ ጥርዚ ናይቲ ፅንኩር ኩነታት ተበፂሑ ኣሎ። እዚ ድማ ንምንታይ እዩ ንዝብል ሕቶ ኩሉና ክነልዕል ግዴታን ሓላፍነትን ኣለና። ሕጂ እምበኣር ክህቦ ዝደሊ ንሕና ከም ኤርትራውያን ኣብቲ ኤርትራውነት ከም ሰብ ኣብ ምዕባለ ናህና ኣብ ምህናፅ መንነትና ኣብ ምህናፅ ናህና ዝተፈላለየ ቅርፂ ሕብረተሰብ ኤርትራ ኣስላማይ ኤርትራዊ ይኹን ክርስትያናዊ ኤርትራዊ ኣብ ናቱ ሲቪላይዜሽን ኣብ ናቱ ናይ ማሕበረሰብ ምምዕባል እቲ ሃይማኖታዊ ትካላት ኣብ ምምሃሩ ይኹን ኣብ ናይ ጥዕና ኣብ ናይ ሞራል ኣካይድኡ ይኹን ኣብ ግርጭታቱ ኣብ ምፍታሕ ይኹን ነዚ ኩሉ ግደ ዝፃወታ ዝነበራ እዘን ትካላት እዚኣተን እየን። እዘን ትካላት እዚኣተን ብዝተኻእለ መጠን እቲ ቋንቋ ናይ ግእዝን እቲ ቋንቋ ናይ ዓረብን ብምጥቃም ሰባት ኣብ ምምሃር ክውለድ ከሎ ዝኾነ ኤርትራዊ ወይ ብናይ ግእዝ ቋንቋ ወይ ብናይ ዓረብ ቋንቋ ወይ ብናይ ትግረ ቋንቋ ወይ ዝኾነ ካልእ ቋንቋታት ተጠቒሙ ናይ ቋንቋ ናይ ኣደ ክውለድ እንከሎ ኣብ ትምህርቲ ከይዱ ፅሑፍ ዝጥቀመሉ እዚ ሃይማኖታዊ ትካላት ዘማዕበሎ ቋንቋታትን ስክሪፕት ፅሑፋትን እዩ። እሞ እዚ ትካላት እዚ ከምቲ ኩሉና ኣነ ኣብዚ ሞር ብዛዕባ ፌዝ ብዛዕባ እቲ እምነት ኣስተምህሮ ክህብ ዘይኮንኩ እቲ ትካላት ናይዚ ሃይማኖታዊ ትካላት ዝገበሮ ኣስተዋፅኦ ኣብ ዝተፈላለየ ከባቢ ነፍሲ ወከፍና ሎሚ ኣብዚ ሰማዕቲ ዘለና እንተ ደኣ ነፍሲ ወከፍና መርሚርና ኣቦና፣ ኣዴና፣ ብፆትና፣ ዓድና፣ ከባቢና እንተ ደኣ መርሚርና ከመይ እዩ ትምህርቲ ነይሩ? ኣበይ ከይዱ እዩ ሓደ ሰብ ተምሂሩ? ኣብ ምህናፅ ናቱ ትምህርቲ፣ ኣብ ምህናፅ ናቱ ምዕባለ፣ ኣብ ናቱ ጥዕና ግደ ዝተፃወታ ትካላት መን እየን? ከመይ እየን እንተ ደኣ ኢልና ገዚፍ ክፋል ናይቲ ትካላት እቲ ኣብ ዝተፈላለየ ከባቢታት ናይ ኤርትራ ኣብ ከተማ ይኹን ኣብ ገጠራት ዓቢ እጃም እፃወታ ነይረን። ኣብ ዝተፈላለየ እዋን ብዝተፈላለየ ስርዓታት ዝማዕበላ ፀገማት እውን የጓንፈን ነይሩ ማለት እዩ። ሕጂ ኦርቶዶክሳዊ ቤተክርስትያን ናይ ተዋህዶ ቤተክርስትያን ብሓቂ ካብቲ ጥንታዊ ናይ ዝተፈላለየ ናይ ግእዝ ኣስተምህሮታት ኣብ ምምዕባል ሕብረተሰብ፣ ኣብ ምምሃር ሕብረተሰብ፣ ኦኬ፣ ካብቲ ቤተክርስትያን ጀሚሩ እናምሃረ ሰባት እዚ ትምህርቲ ምዕቡል ከይበፅሐ እንከሎ ኣብቲ ገዳማት ኮይኑ ነቲ ታሪኻዊ ዝኾነ ምዕብልና ንሕና ንፈልጦ ከም ቅርሲ ናህና ሎሚ ንቆፅሮ ኣብዚ ትካላት እዚ ዝተሰረተ እዩ። ልክዕ ከምኡ ናይ እስላም ሃይማኖት ልክዕ ብከምኡ ኣገባብ ዝመፀ እዩ። ስለዚ እዚ ሪች ሂስትሪ ናይ ኤርትራ ምናልባሽ ክንብል ንኽእል ካብ ዝተፈላለየ ከባቢታት ኣፍሪቃ ወይ እንተ ደኣ ርኢና ኤርትራ ሓንቲ ካብተን ሃገራት ወይ ድማ እንኮ ሃገር ክንብላ ንኽእል ብሓይሊ ወይ ድማ ብክሩሰይድ ክርስትና ዝመፃ ወይ ድማ ብሓይሊ ብዝኾነ ኣገባብ እስልምና ዝመፃ ሃገር ኣይኮንትን። ነዚ ክልቲኡ ሃይማኖታት ብድልየት፣ ኦኬ፣ ዝተቐበለ ህዝቢ ደኣ እምበር ብሓይሊ ዝተቐየረ ህዝቢ ኣይኮነን። ስለዚ እዚ እምበኣር፣ እዚ እንታይ እዩ ዘርኢ? እዚ ትካላት እዚ ኣብ መንነት ኤርትራውነት ዓብዪ ተራ ከም ዘለዎ፣ ኣብ ምህናፅ ኤርትራውነት ዓብዪ ተራ ከም ዘለዎ፣ እዚ ኩሉ ንሕና መንነትና ክንገልፅ ከለና እንሕበነሉ ኤርትራውነት ክንገልፅ እንከለና ንዓና ዘዕበየና እዚ ትካላት እዚ ምዃኑ ክንርስዕ ፈፂምና የብልናን። እወ ሃይማኖታዊ ትካላትና ከም ዝኾነ ትካል፣ ንሃይማኖት ዝመርሑ ኣካላት ካህናት ይኹኑ ሽዩኽ ኣብዚ ኣካላት እዚ ኣብ ምንቅስቃስ ኣብ ዝግበረሉ ድኽመታት ጉድለታት ክረአ ይኽእል ይኸውን። ግን ክብርታት ገና ክብርታት ናይዚ ሕብረተሰብ ኮይኑ ዝተርፍ ኩሉ እዚ ትካላት እዚ እዩ። ብኡ ድማ ኣንተወይ ከም ንሰምዖ ነበርና በዚ ክልቲኡ ሃይማኖታት እዚ ተኾስኪስና ስለ ዝዓበና እስላምና ክርስትያንና ተኸባቢርና ሓደ ጥዑይ ዝኾነ ዜጋ ኣጥሪና ጉጭወነት ኤርትራውነት ደኹርዓና ድማ እዚ እዩ። ሕጂ እዚ ኤርትራዊ ክሳብ ሎሚ ብዓድታት ድዩ ብእንዳታት ድዩ ብዝተፈላለየ ምፍልላይ ኦኬ ዘየርኣየሉ ምኽንያት እንታይ እዩ እንተ ደኣ ኢልና እቲ ሞራል ዘለዎ ግራውንድ ስለ ዘለና እዩ። ሕጂ ኣነ ብዙሕ ኣስተምህሮ ብዛዕባ እንታይ እዩ ኦርቶዶክሳዊ ቤተክርስትያን፣ እንታይ እዩ ካቶሊካዊ ቤተክርስትያን፣ እንታይ እዩ እስልምና፣ ዝተፈላለየ ክፋላት ናይ እስልምና ኣብዚ ዘይኮንኩ ከተኩር፣ እዚ ሃይማኖታት እዚ ብዘይ ትካላቱ፣ ብዘይ እቲ ሕብረተሰብኣዊ ትካላቱ፣ እቲ ማሕበራዊ ትካላቱ ፈሊኻ ክርአ ዘይክእል እዩ። ምስቲ ህዝቢ ዝዋስኣሉ ትካላቱ፣ ናይ ኣገልግሎት ትካላቱ ሓደ ካብቲ ኣካል ስነ ምግባር ናይቲ እምነት እዩ። ብኡ ምኽንያት ድማ እዚ ትካላት እዚ ናይ ቁርኣን ቤት ትምህርቲ፣ ናይ ዝተፈላለየ ትምህርቲ ምስቲ ካሪክለም ናይ ዝተፈላለየ መንግስታት ዘዝመፀ እናወሃሃደ ሃይማኖት እናመሃረ ይምዕብል ነይሩ። ሕጂ ብኡ ድማ እቲ ሕብረተሰብና በዚ ሃይማኖቱ ብዛዕባ ሃይማኖቱ እናፈለጠ በዚ ድማ ብዛዕባ ዝተፈላለየ ካሪክለም መንግስቲ ዘጽደቆ ብሓንሳእ ብምጉሳይ ብምውህሃድ ይዓብን ይስጉምን ነይሩ። ሕጂ ዝዓበየ ዝመጾ እምበኣር ሕብረተሰብና ቅድሚ ሕጂ የጓንፎ ነይሩ። ነቲ ቻለንጅስ የጓንፎ ነይሩ። ቅድሚ ሕጂ ንኣብነት ኣብ ግዜ ሃይለ ስላሴ፣ ኣብ ግዜ ደርጊ ዘጓንፈና ዝነበረ ዝተፈላለየ ኣብ ርእሲ ሃይማኖታዊ ትካላትና ናይ ገዛእቲ እዩ። ገዛእቲ ካብዚ ሓሊፎም ደኣ እንታይ ክገብሩ እዮም እሞ ካብ ዝብል ኩሉ ግዜ ከምቲ ኩሉ ካልእ ጭኮና ዝመጻና ዝነበረ ናይ ገዛእቲ፣ ኦኬ፣ ብቃልሲ ጥራሕ ኢና ክነመስክሮ ንኽእል። ገዛእቲ ካብዚ ሓሊፎም ንመሬትና ገዚኦም ኣለዉ፣ ንህዝብና የጽንቱ ኣለዉ። ኦኬ፣ ስለዚ እቲ ቃልሲ ናይ ሰውራ ኤርትራ ካብዚ ከናግፈና እዩ ብዝብል ህዝቢ ኤርትራ ኣካል ናይ ቃልሱ ገይሩ ወሲዱ፣ ነቲ ዝመጾ ዝነበረ ኣብ ርእሲ ትካላቱ፣ ኣብ ርእሲ ትካላቱ ይኹን ኣብ ርእሲ ዝተፈላለየ ትካላቱ፣ ናይ ሕክምና ትካላቱ ድዩ፣ ናይ ቤት ትምህርቲ ትካላቱ ድዩ፣ ናይ ዝተፈላለየ ናይ ኣገልግሎት ትካላቱ ድዩ ዝወርድ ዝነበረ ወፅዓ ኣካል ናይቲ መግዛእቲ እዩ ብምባል፣ ኦኬ፣ ብሓደ ዓይኒ ይጥምቶ ነይሩ። ሎሚ ንህዝቢ ኤርትራ ሓደ ብናቱ ደቁ፣ ብመንግስቲ ናይ ደቁ እቲ ክብርታቱ ክትንከፍ ከሎ ግን እንታይ ኢና ኮይንና ዘለና? ናበይ ገጽና ኢና ነምርሕ ዘለና? ኤርትራዊ መንነት እንታይ እዩ ዝኸውን ዘሎ? እዚ ኩልና እንፈልጦ ትካላት እሞ ዓብዪ ግደ ዝተፃወተ ኣብ ምዕብልና ሕብረተሰብና፣ ኩልና ከም ናህና ክብርታት እንቆፅሮ ክትንከፍ እንከሎ እንታይ ማለት እዩ? እንታይ ስለ ዝገበረ እዩ ኸ ዝብል ሕቶታት ክንሓትት ንግደድ ኢና ማለት እዩ። እንታይ እዩ መፂኡ ኣብ ዝበሃለሉ ሕጂ ብኡ የነ እዋናዊ ደብለና። ሎሚ ቅድሚ ሕጂ ዘይዕጾ ዝነበረ ትካላት፣ ዓብዪ እጃም፣ ዓብዪ ፍረ ዝገብር ዝነበረ ትካላት፣ ኦኬ፣ ክዕጾ እንከሎ እሞ ኤርትራ ኣብቲ ክሪቲካል እዋን ናይ ሰላም እመጽእ ኣሎ እናተባሃልና ከለና፣ ሕጂ ኣብ ምዕብልና ክነተኩር ኢና፣ ናይ ሰላም መጺኡ ኣሎ ኣብ ዝበሃለሉ ዘሎ እዋን ነዚ ክትዓጹ ከለኻ እንታይ ማለት እዩ ዝብል ሕቶ ክንሓትት ነፍሲ ወከፍና ሓላፍነት ኣለና። ሕጂ ሃንደበት ወላ ኣይኹን፣ ብዝተፈላለየ መስርሓት ኣብ ልዕሊ ሃይማኖታዊ ትካላት ወላ ኣብቲ ዝለዓለ ጥርዚ ናይቲ መራሕቲ ናይቲ ሃይማኖት ናይቲ እምነት፣ ኦኬ፣ ስጉምትታት ይውሰድ ነይሩ እዩ። ኦኬ፣ እዚ ኩሉና ንፈልጦ እዩ። ኦኬ፣ ኣብቲ ዝለዓለ መራሒ ናይ ኦርቶዶክሳዊ ቤተክርስትያን፣ ኩሉና ከም ትፈልጦ፣ እንታይ ስጉምቲ ከም ትወስደ። ኦኬ፣ ኣብቲ መምሃራን ናይ ዝተፈላለየ ናይ ሃይማኖት ምስልምና ዝነበሩ ዝምህሩ ዝነበሩ እንታይ ስጉምቲ ከም ተወስደ፣ ኣብ ዝተፈላለየ ንኣገልግሎት ክህባ ኣብ ሃገር ኤርትራ መፅየን ዝነበራ ትካላት ኣብ ምዕፃወን ዝውሰድ ዝነበረ ስጉምቲ ኩሉ ንርእዮ ነርና ኢና። እዚ ክኸውን እንከሎ ብዙሕ ሰብ the benefit of doubt እናበለ ሓንሳብ ሓንሳብ ኩሉ ከምቲ ልሙድ ብዙሕ ነገር እንታይ ይበሃል ነይሩ፣ ኖ ገለ ስለ ዝረኸቡሎም እዩ ዝበሃል ልሙድ ዘረባ ይዝረብ ነይሩ። ግን ሃይማኖታት ነፃነተን ክሕለዋለን ኣለዎ እዩ ዝብል እቲ ዝተፈላለየ ንሕና ከም ኤርትራውያን እንፈልጦ ኣገባብ። ሕጂ ምስምስ ኣብ ዝቐረበሉ ኣብዚ መጨረሻ ካቶሊካዊ ቤተክርስትያን ናታ ናይ ሕክምና ትካላት ኣብ ዝተዓፀወሉ እሞ ሌተር ናታ ምስ ፀሓፈት እቲ መልሲ ዝተዋሃበ እንታይ እዩ እንተ ደኣ ኢልና፣ እቲ ፕሮክላሜሽን እቲ ኣዋጅ ናይ 1995 ምኽንያት ብምግባር እዩ ዝብል። ሕጂ ኣነ በጋይለ እንታይ እዩ እዚ? ኣነ ቅድሚ ሕጂ ሰምዕ ነይረ፣ ብዛዕባኡ ፈልጥ እውን ነይረ፣ ግን እንታይ እዩ ንዝብል ነቲ ናይ 1995 ኣዋጅ ተመሊሰ ክርእዮ፣ ብቁሩብ እውን እንታይ እዩ ዘለዎ ኣብ ዝብል ክጥምቶ ፈቲነ። እዚ ኣዋጅ እዚ እንተ ደኣ ኣብቲ ውሽጡ ርኢና፣ ኣዋጅ ብዛዕባ ሃይማኖትን ሃይማኖታዊ ትካላት እዩ ዝብል ቁፅሩ ቁፅሪ 73 1995 ዝወፀ እዩ። እዚ ሕጊ እዚ 12 ምዕራፋት ኣለዎ። ገለ 29 ዝኸውን ሳብ ኮንቴንት እውን ኣለዎ። ሕጂ ሽዱሽተ ዝኾና ገለ ድማ ኢንትሮዳክሽን ኣለዎ። ኣነ እቲ ዝረኸብክዎ ብእንግሊዝ እዩ። ሕጂ እንታይ እዩ ብዛዕባ ምንታይ እዩ ዝዛረብ? ነንሕድሕዱ ሓንሳ ኣብቲ ኢንትሮዳክሽን ምስቲ ወሪዱ ዘሎ ኣብቲ ምዕራፋት ዝጋራጮ እዩ። ኣብቲ መእተዊ ናቱ ክብል እንከሎ እንታይ ይብል? ሃይማኖታት ነፃነት ኣለወን። ኦኬ፣ ኣብ ዝኾነ ናተን ምንቅስቃስ ሙሉእ ናፅነት ኣለወን ይብል። ተመሊሱ ድማ ነተን ሃይማኖታት እንታይ ማሕለኻ ክገብረለን ከም ዘለዎ ገለ ፅሑፋት ኣብቲ ዓንቀጻት የርኢ ማለት እዩ። እሞ እንታይ እዩ ንዝብል ንገለ ትካላት ንኣብነት ሎሚ እዚ ኩሉና ንፈልጦ ዘለና ሕክምናዊ ትካላት ዝበሃል እሞ ብሃይማኖታዊ ትካላት ዝምርሓ ከምዘይ ኣለዋ ኮይነን እየን። ታሪክ ገይርወን እዩ ማለት እዩ መንግስቲ ኤርትራ። ከምኡ እውን ሰሌክቲቭሊ ገለ ናይ ቤት ትምህርቲ ትካላት እሞ ሰከንዳሪ ስኩል ዘለዋ ትካላት ንዐአን እውን ኣብዚ ቀረባ እዚ ስጉምቲ ከም ዝወስደለን ኣብዚ እዋን እዚ ሰሚዕና ኣለና። ግን ኣለዋ ከዓ ዝተረፋ ገለ ቴክኒካል ስኩልስ፣ ገለ ሚድል ስኩል፣ ከምኡ እውን ኪንደርጋርደን ኣብ ናይ መዕበይ ህፃናት ዘለዋ እውን ኣለዋ። ሕጂ እዚ ሰሌክቲቭ ዝግበረሉ ዘሎ እንታይ እዩ? እንተ ደኣ 95 ዝወፀ ኣዋጅ ነይሩ ኮይኑ፣ እዚ ኣዋጅ እዚ ካብቲ ዝወፃሉ መዓልቲ ኣብ ተግባር ክውዕል እዩ ዝብል። ግን ስለምንታይ እዩ? ሕጋውነት ህዝቢ ኸ ነዚ ዳስ ገይርዎ ድዩ? ልክዕ ከምቲ ካልእ መሰላት እምበኣር እሞ ዝኾነ ዲስካሽን ዘይተገብረሉ እሞ ህዝቢ ኤርትራ ንመንነቱ ዝቐይር ስጉምትታት ክውሰድ እንከሎ፣ ኦኬ፣ ንመንነቱ ዝመሳሰል ስጉምትታት ክውሰድ እንከሎ፣ ለውጢ ኣብ ዝግበረሉ ዝኾነ ትም ኢልና ክንሓልፎ ግቡእ ኣይመስለንን። ብኡ እየ ከዓ ከም ኤርትራውያን ዲስካስ ክንገብሮ ኣለና፣ ክንዛተየሉ ኣለና። ይድፈር ኣሎ መንነትና፣ ኣብ ብዙሕ ነገር ድፈር ኣሎ ኢልና እንዲና፣ ግን ነቲ ፖሊሲ ናይቲ መንግስቲ፣ ኦኬ፣ ሄድ ኦን ቻሌንጅ ክንገብሮ ክንክእል ኣለና። ኦኬ፣ እዚ ፖሊሲ እዚ ንረብሓ መን ዝወፀ እዩ? እንታይ ስለ ዝገበራ እየን ትካላት? ትካላት ስለ ዝሐከማ፣ ትካላት ንፅጉማ ስለ ዝረድኣ፣ ትካላት ንድኻታት ስለ ዘምሃራ ድዩ? ወላስ እንታይ እዩ? እንታይ ስለ ጉድለት ዘርኣያ እዩ ኢልና ሕቶ ክነቕርብ፣ ቻሌንጅ ክንገብር ናይ ግድን ይኾነና ማለት እዩ። ሕጂ ኩሉ ግዜ ንብል ኢና፣ እቲ ሃይማኖት ፕሮክላሜሽን ከማን ክብል ከም ዘሎ፣ ኤርትራዊ ዝኾነ ነፃ እዩ እንታይ እምነት ከም ዝህብ ትብል እሞ በዚ ድማ ማሕንቆ ትገብረሉ ነቲ ትካላት ማለት እዩ። ሕጂ እዚ ናይ ጥንቲ ዝኾነ ትካላት እዚ ሰረት ዘለዎ ኣብ ሕብረተሰብና ትካላት እዚ፣ ብሰንኪ እዚ ትካላት እዚ ኣብ ሓደ ምዕቡል ዝኾነ እሞ ከዓ ጥዑይ ስነ ምግባር ዘለዎ ሕብረተሰብ፣ ስኒት ዘለዎ ሕብረተሰብ ዝፈጠራ ትካላት ቻለንጅ ክኾና ከለዋ እቲ ሕብረተሰብ እዩ ዲፈንድ ክገብረለን ዘለዎ። እተን ትካላት በይነን ኣይኮናን ክሓታን ከስቆርቁራን ዘለወን። እሞ ሎሚ ከም ኤርትራውያን ምስቲ ኩሉ ካልእ ቃልሲ እንገብሮ ዘለና ነዚ ክንጥምቶ ክንክእል ኣለና። እንተ ደኣ ርኢና ኣብ ዝተመስረታ ኩለን ትካላት ናይ ትምህርቲ፣ ብሕልፊ ኣብ ገጠራት ኤርትራ እትበዝሕ ሰብ ፊደል ዝቆፀረሉ እሞ ከማን ናቱ ናይ ዓቕሚ ናይ ትምህርቲ ዝጀመረሉ፣ ኦኬ፣ ኣብተን ሃይማኖታውያን ትካላት እዩ። ኦኬ፣ እቲ ናይ ሕክምና ቦታታት እሞ እዚአን ዝተፈላለያ ሕጂ ኣብዚ ቀረባ ዝተዓፅዋሉ ቦታታት ኣበይ እዩ እንተ ደኣ ክንብል ኮይና ኣብቲ ሪሞት ኤርያስ፣ ኣብቲ ርሑቕ ኤርያስ፣ ኣብ ገጠራት ዘለዋ። እሞ ስለምንታይ ደኣ እዩ እዚ ትካላት እዚ ካብቶም ብፅቡቕ ኣገልግሎት ዝህቡ ዘለዉ ተወሲዱ፣ ኦኬ፣ ወይ ድዕፆ ወይ ድማ ኣብ ትሕቲ መንግስቲ ዝኣቱ ዘሎ እንታይ ስለ ዝኾነ እዩ ዝብል ሕቶ ኣሎ። ሎሚ ንፈልጥ ኢና ኩልና፣ ብዝተፈላለየ ርክባትና ጌርና ኣብ ዓድና ዘሎ ናይ ሕክምና ሲስተም መሬት ሃሪሙ ከም ዘሎ ንፈልጥ ኢና። ዝኾነ ኤርትራዊ ዓዲ በፂሑ ዝመፅእ ከኒና እኳ ኢኻ ዘይትረክብ እዩ ዝብለካ። እሞ ከምኡ እንተ ደኣ ኮይኑ መንግስቲ ናቱ ምዕቡል ትካላት መስሪቱ ክወዳደር ዘይፍትን ምስዘን ኣገልግሎት ዝህባ ዘለዋ፣ ዝበለፀ ኣገልግሎት ክህብ ዝኽእል፣ ዝሓሸ ኣገልግሎት ክህብ ዝኽእል ዘይፈጥር ባዕሉ። ህዝብና ንፈልጥ ኢና፣ ኩልና ንርኢ ኣለና። ኣብ ሱዳን ኮይኑ ይሕከም ወይ ኢትዮጵያ ከይዱ ይሕከም። ስለምንታይ እዩ ኣብኡ ዝገብር ዘሎ? ኣብ ዓዱ ፅቡቕ ኣገልግሎት ስለ ዘይረክብ ዘሎ እዩ። እሞ ስለምንታይ ደኣ ነዘን ዝሕግዛ ዘለዋ? ኦኬ፣ ነዚ መንግስቲ ኣብ ሃገር ዘሎ፣ ስርዓት ኣብ ሃገር ዘሎ ትካላቱ ማዕሪአን ዘየገልገለ ከመይ ገይሩ እዩ ነተን ዘገልግላ ዘለዋ እሞ ሰብ ከማን ዝዕንግላ ዘለዎ ዳዓፅወን ዘሎ? እንታይ ስለ ተደልየ እዩ ዝብል ሕቶ ክንሓትት ንግደድ ኢና። እዚ ከዓ እዩ እቲ ቁሩብ ንህዝብና ብሓቂ ዘገርሞ ዘሎ፣ ዘደንፅዎ ዘሎ። ኣብ ብዙሕ እንዲና ኮምፕሌን ንገብር፣ ግን እቲ ድኻ ዝውፃዕ ዘሎ፣ እቲ ተራ ንእሽተይ ወለዶ ዝመሃረሉ ዘሎ ትካላት ካብኡ ክትቆፅዮ እሞ ዝሰርሕ ዘሎ ብናቱ ኢፊሽንሲ፣ ብናቱ ፅቡቕ ኣሰራርሓ ምሕደራ ዝፈለጥ ትካላት ክትዓፅዎ ከለኻ እንታይ ንማለት እዩ? እንታይ ስለ ተገብረ እዩ? እንታይ ስለ ዘጉደለ እዩ? ወይ ድማ ዘጉደልኦ እንተልየን ኣብ ናተን ሰርቪስ፣ ኣብ ናተን ምሕደራ ህዝቢ ክፈልጦ ክኽእል ኣለዎ። እዚ ግን ይግበር የለን። እዚ እዩ እምበኣር እቲ ንሕና ከም ኤርትራውያን እቲ ድብዙዝ ኣዋጅ ናይ 95 እናበልካ ብምሽፋን ምኻድ ዘይኮነ፣ ኦኬ፣ እዚ ኣዋጅ እዚ ብቐዳምነት እቲ ህዝቢ ከም ኣዋጁ ክቆፅሮ፣ ናይ መንግስቲ ኣዋጅ ዝሰርሕ ኣዋጅ ክኸውን ቅድም ኣብ ሓደ ሃገር ብቅዋም ዝተመስረተ መንግስቲ፣ ኦኬ፣ ኣብ ልዕልና ሕጊ ዝተመስረተ መንግስቲ፣ ፖሊሲ ናቱ ብልዕልና ሕጊ ዝመሓደር መንግስቲ ክኸውን እንከሎ፣ ደን ፖሊሲ ናቱ እሞ ኣብ ትሕቲ እዚ ሕጊ እዚ፣ እዚ ፖሊሲ ተግባራዊ ክኸውን ይኽእል ትብል ኢኻ። ንሕና ንፈልጥ ኢና ሎሚ ኣብ ሃገርና ልዕልና ሕጊ የለን። ኦኬ? 95 ዝተኣወጀ ኣዋጅ መሰረት ብምግባር ኢና ንዓፁ ዘለና ኢልካ ምኽኒት ምሃብ፣ ኦኬ? እሞ ነቲ ብ96 ባዕሉ መንግስቲ ዘካየዶ ብዙሕ ሕቶ ብልእሲኡ ዘለና ቅዋም ንዕኡ እውን ከተግብር ዘይፈተነ መንግስቲ ነቲ ኣዋጅ ግን ነቲ ናቱ ኮንትሮል ምግባር ኣብ ዝሕግዞ ኣዋጃት ብምርጫ የተግብሮ ማለት እዩ። ኣነ ካብቶም ቅዋም ኤርትራ ኦኬ፣ ንኩሉ ኣረኣእያ ናይ ኤርትራውያን፣ ንተፈልየ ኣረኣእያ ዘለዎም ኤርትራውያን ዘይሰምዐ፣ እዝኒ ዘይሃበ ቅዋም ኢለ እየ ዝገልፆ። ግን ንበሎ፣ ወላ ከተግብር እንተ ደኣ ኮይኑ፣ ኦኬ፣ ኣብ ትሕቲ ምንታይ ሕጊ እዚ ኣዋጃት እዚ ኢልና እውን ክንሓትት ኣለና። ኦኬ፣ ግን ፈፂምካ ሰሌክቲቭ ዝኾነ መንግስቲ ንናቱ ጥቕሚ ዘገልግል፣ ንናቱ ክቆፃፀረሉ ዝኽእል ኣዋጃት ብምርጫ ዘገልግል ስርዓት ኮይኑ። ሕጂ እዚ ብሓቂ ዘደንፁ እዩ። ክሳብ ክንደይ መሬት ሃሪሙ ኣሎ ኤርትራዊ። ኤርትራዊ ሎሚ ንመንነቱ ኣብ ምቕያር ዝግበር ዘሎ ኣካል ናቱ ስራሕ እዩ እዚ። ኦኬ? ኤርትራዊ ብእምነታቱ ኩሩዕ እዩ፣ ብናቱ ትካላቱ ኩሩዕ እዩ። እዚ ትካላት እዚ ከዓ ኣብ ስኒት ዘንብሮ ዝነበረ፣ ኣብ ምክብባር ዘንብሮ ዝነበረ፣ ኦኬ? ምስ ዝተፈላለየ ድኽመታቱ፣ ምስ ዝተፈላለየ ዝረአ ናቱ ድኽመታት፣ ናይ ኣሰራርሓ፣ ናይ ዓቕምታት ክህሉ ይኽእል። ግን እቲ እምነታት እቲ ገና ኣብ ኤርትራውያን ክብሪ ዘለዎ እዩ። እቶም ሎሚ ዕድል ረኺብና ነዚ ርእስቲ ልዒልና ክንዛረብ ንኽእል ዘለና ዕድለኛታት ኢና። እቲ ኣብ ሃገር ዘሎ መንነቱ እናተባሕቆቆ እንከሎ፣ ኦኬ፣ ኢሮዥን ኦፍ ኣይደንቲቲ ዝኸይድ ዘሎ፣ ንሓደ ሰብ እንተ ደኣ ነቲ ናቱ ኣይደንቲቲ ክተልግሰሉ ኮይንካ እንታይ ኢኻ ትገብር? በቲ ናቱ ክብርታት ኢኻ ትመጽእ። መን ትም በለ ኣብ ኤርትራ ፍትሒ ዘለዋ ሃገር ነይራ እንተትኸውን፣ እዚ ትካላቱ እዚ ክትንከፍ እንከሎ መን ትም በለ? ግን ኣብ ኤርትራ ኣንፎርቹኔትሊ ኣብ ፍርሒ ዝነብር ሕብረተሰብ ኣለና። ክብርታቱ እናተተንከፈ እንከሎ ትም ኢሉ፣ ኣለኹምሽ? ሰምዑኒ ኣለኹም? እስኪ ሓደ ሓደ ሃቡኒ። ቁሩብ ብሊክ ጌራ። ኦኬ፣ ታንክ ዩ፣ ታንክ ዩ። ሕጂ እዚ ንሕና ኣብ ደገ ዘለና ነዚ ዕድል እዚ ረኺብና ንዛተ ዘለና፣ ነቲ ናህና ዘለና ኣረዳድኣ በዚ ስጉምቲ እዚ ልክዕ ከምቲ ካልእ ነቃልሖ ዘለና፣ ነቲ ኣብ ሃገርና ዘሎ ሕብረተሰብ፣ ህዝቢ ኢምፓወር ምእንቲ ሓይሊ ክንኾኖ፣ ብሓባር ብሓደ ድምፂ፣ እዚ ክብርታት ኤርትራዊ እዩ፣ እዚ መንነት ኤርትራዊ እዩ፣ እንታይ ስለ ዘገበራየን፣ እንታይ ሕማቕ ኣገልግሎት ስለ ዝሃባያን ኢልና ቻለንጅ ክንገብር ኣብ ዘዘለናዮ ነፍስና ተመሊስና ድማ፣ ኦኬ፣ ክሳብ ክንደይ መሬት ሃሪምና ከም ዘለና ክንፈልጥ ይግባእ። ኦኬ፣ ብቐዳማይ ምዚ ኣብ እግረ መገደይ ክጠቕሶ፣ ሚኒስተር ፎዝያ መፅያ፣ ኦኬ፣ ንሰርሕ ኢና ዘለና፣ ኦኬ፣ ንክብርታት ወላ ናይቲ ዓዲ ኣብ ግምት ብዘእተወ ናይ ዓድታት ክብርታት ብዝሓለወ ንፍትን ኣለና ኢላ። ብኣንጻሩ ግን ነቲ ኣይደንቲቲ እዩ ኣክቹዋሊ ድውሰድ ዘሎ። ስለዚ ከም ድላዮም ብምርጫ ምዝራብ ዘይኮነ፣ እቲ ዕለታዊ ሕብረተሰብና ዘጓንፎ ዘሎ ኣብ ባይታ፣ ኦኬ፣ ፍሉይ ሕብረተሰብ፣ እቲ ኤርትራዊ መንነት፣ እቲ ኩሉና እንፈልጦ ክብርታት ኤርትራዊ መንነት ኣልጊስካ ብሓድሽ መንነት፣ ኦኬ፣ ብሕብረተሰብና ምስኡ ዘይፋለጥ መንነት ኣብ ሳዋ ብዝተፈላለየ ብሬን ዎሽ ገይሩ ዝመረፆ፣ ኦኬ፣ ነቲ ዝነበረ መንነት ብምጥፋእ ክፍትን ይደሊ ኣሎ። እዚ ግን ምእንቲ እዚ ይኮነን እቲ መስዋእቲ ተኸፊሉ፣ ምእንቲ እዚ ይኮነን እዚ ኩሉ ቃልሲ ተኻይዱ። እሞ ሓላፍነት ኣለና። ግን እዚ ሎሚ ዝጀመረ ኣይኮነን። ካብ ዝጅመር ሃገርና ሓደ ብሓደ ማህሰይቲ ኣብ ዝተፈላለየ ኣካላት ናይ ሕብረተሰብ ኤርትራ ይጅመር ነይሩ። ሕጂ ኣብ ኩሉና በፂሑ። ነዚ ድማ እንታይ ኢና ክንገብር ዘለና? ኩሉና ውፅዓት ስለ ዝኾንና ብሓደ ድምፂ ከምዚ ሎሚ ይኣክል ጥራሕ ምባል ዘይኮነ፣ ድሕሪ ይኣክል እንታይ ኢና ክንገብር ዘለና? ነዚ ዝበሕቆቕ ዘሎ መንነት፣ ኤርትራዊ መንነት ከመይ ጌርና ኢና ክንዕቅቦ ንኽእል? ስለዚ ኣብ ደገ ኮይንና ክንዕቅቦ ንፍትን ኢና፣ ንኽእል ኢና። ግን ኣብ ባይታ ከመይ ጌርና ኢና ናብዚ ዘብፅሕ መገዲ ክንፍትሽን እሞ ኩልና ድማ ብስቕታ ክንሓልፎን ስለ ዘይብልና እየ እቲ ኣርእስቲ እውን ሎሚ እዋናዊ ኮይኑ ዝረኸብክዎ። ግን ኣብ ባይታ ክሳብ ንሕና ወፂእና እሞ ብተግባር ድማ ነዚ ኣብ ዝተፈላለየ መድረኻት ናይ ሕብረተሰብና፣ ኣብ ዝተፈላለየ፣ ኣብ እስልምና፣ ኣብ ክርስትና፣ ኣብ ዝተፈላለየ ክፋላት ናቱ፣ ኣብ ጀሆቫ፣ ኣብ ፔንተኮስታል፣ ኣብ ከኒሻ፣ ኣብ ካቶሊክ፣ ኣብ ተዋህዶ፣ ኣብ ዝለዓለ ጥርዚ ናይ መራሒ ኦርቶዶክስ ሃይማኖት፣ ካብዚ ንላዕሊ ክወርደካ ኣይትፅበን ኢኻ። እሞ ወላ እቶም ደገፍቲ ናይ መንግስቲ ምልስ ኢሎም ንመንነቶም፣ መን እየ ኣነ፣ ካበይ ዝመጻእኹ እየ፣ እንታይ እዩ ዝኸውን ዘሎ ሃገረይ፣ መንነተይ ይቕየር ኣሎ ኢልካ ክትሓትት ግድነት እዩ። ንሕና ድማ ኩሉና ኤርትራውያን ከምዚ ኣብ መእተዊ ኣስላምና ክርስታንና እናተባሃለ ዝድረፍ ዝጸንሐ፣ ሪል ነዚ ኣይደንቲቲና ክንሕሉ፣ ነዚ ኣይደንቲ እዚ ሓሊና ድማ ብሓባር ልክዕ ከምቲ ብምክብባር ቃልሲ ብሓባር ተሰዊኡ ብሓባር ተቐብረ፣ ነዚ እዋን ሎሚ ክንበቅዕ ክንኽእል ኣለና። እዚ ኣዋጅ ኢልካ ናይ 95 ዝመጽእ መምኽነይታ፣ እዚ ስልቲ ንኤርትራዊ መንነት፣ ነቲ ጥሙር ኤርትራዊ መንነት፣ ብምክብባር ዝነብር መንነት እንተ ደኣ ሃሲኻዮ ጥራሕ ኢኻ ነዊሕ ትነብር፣ ኣብ ስልጣን ትነብር ካብ ዝብል ንዕኡ ንምውቃዕ ዝግበር ዘሎ እንተዘይኮይኑ ካልእ ዝኾነ ምኽንያት የብሉን። ኣነ ቀዳማይ ሰብ ምኾንኩ ሓንቲ ቤት ትምህርቲ እንተ ደኣ ኣገልግሎት ብጽቡቕ ዘይትህብ ኣልያ ኣብ ሕብረተሰብ፣ ንፉዕ ተምሃራይ ዘይተፍሪ ሃልያ ክትዕጾ፣ መንግስቲ ስጉምቲ ክወስደላ፣ ነቶም ኣብኡ ኮይኖም ዝሰርሑ ዘለዉ ስለምንታይ እዮም ጽቡቕ ዘይሰርሑ ዘለዉ፣ ስለምንታይ እዮም ጽቡቕ ዘየፍርዩ ዘለዉ ክብል ግቡእ እዩ። ሓንቲ ሕክምና ጽቡቕ ሰርቪስ እንተ ደኣ ነቶም ተገልገልቲ ዘይትህብ ኮይና፣ ከምዚ ስለ ዘይገበረት ኢልካ ካብ ስራሕ ውዕል ክትገብራ ኖርማል እዩ። ኩሉና ንፈልጥ ኢና። ግን ሃይማኖታዊ ትካልና እተን ዝበለጸ ሰርቪስ ዝህባ ምዃነን፣ ኣብ ዕብየት ሕብረተሰብና ዓቢ እጃም ዝተጻወታ ምዃነን ንፈልጥ ኢና። እዚ ሃይማኖትን ሃይማኖትን ክንብል ዘይኮነ፣ ኩሉ ናይ ሃይማኖት ትካላትና ብዓቕሙ ቮሉንታሪሊ ሰርቪስ እናሃበ ንሕብረተሰብ ብስኒት ክነብር ማዕዳ እናሃበ፣ ከምኡ እውን ናይ ውፁዕ ህዝቢ፣ ናይ ድኻ ህዝቢ ቃል ኮይኑ ዝዛረብ ትካላት እዩ። ኣንፎርቹነትሊ ሎሚ ስርዓት ናይ ኤርትራ ነዚ ትካላት እዚ ኣብ ፍርሒ እትይዎ፣ ተኸተልቲ ናይዚ ትካላት እዚ ኣብ ፍርሒ እትይዎ፣ ሕብረተሰብና እምበኣር ዲፈንድ ከም ዘይገብር፣ ከም ዘይከላኸል ንመንነቱ ኮይኑ፣ ልክዕ ከምቲ ኮይኑ። ስለዚ ተዛረብቲ ኮይንና ጥራሕ ከይንተርፍ፣ ንሕና ብዝተኻእለ መጠን እምነትና ብዘየገድስ፣ ናህና ሓይሊ እምነት ብዘየገድስ፣ እምነት ካልእ እዩ። ፌይዝ ክሳብ ክንደይ ኸ ኣማኒ ንስኻ፣ ክሳብ ክንደይ ካብ ተግባር ተውዕል እምነትካ ካልእ ኣርእስቲ እዩ። ግን መንነትካ እዩ። እቲ መንነት ድማ ክሕሎ ኣለዎ፣ ክኸብር ኣለዎ። ሰብ ብናቱ ድልየት፣ ብዳይናሚዝም ናይ ምዕብልና፣ ኣብ ናቱ ሃይማኖት፣ ኣብ ናቱ እምነት ዘለዎ ኣረኣእያ ክቕይር፣ ከማዕብል፣ ኣብ ዝተፈላለየ ሬንጅ ክነብር ናቱ ምርጫ እዩ። ግን ነቲ ኣገልግሎት፣ ኦኬ፣ ነቶም ውፁዓት ኣገልግሎት ዝህብ፣ ንሕብረተሰብ ዝምህር እሞ ምእዙዝ ኮይኑ፣ ከማን ምእዙዝ ካሪክለም ናይቲ መንግስቲ ኮይኑ ኣብ ተግባር ዘውዕል ትምህርቲ ዝህብ ክትዓፅዎ ትርጉም የብሉን። ኦኬ፣ እዚ ናይ ኮንትሮል ምግባር፣ ናይ ምቁፅፃር ድልየት ዘለዎ ስርዓት ኣመል ጥራሕ እዩ። ሕጂ ካብዚ እምበኣር ንሕና ከም ኤርትራውያን ካባይ ንላዕሊ ኣብ ሃይማኖት ኣፍልጦ ዘለኩም፣ ኣገልግሎት ኣብ ዝተፈላለየ ትካላት ናይዚ እምነታት ትካላት ዘለኩም፣ ኣብ ዝተፈላለየ ቦታታት ናይ ኤርትራ ዝተፈላለየ ተመክሮ ክህልወና ዝኽእል፣ ነዚ ናይ ሎሚ ኣርእስቲ እምበኣር ነዚ እህን ምህን ክንብለሉ፣ ናህና ተመክሮ ክንፋለጠሉ፣ ክንዛተየሉ፣ ሓበሬታ ክንህብ ምእንቲ እዩ እቲ ኣርእስቲ መፂኡ ዘሎ። ስለዚ ካባኻትኩም ኣነ ሎሚ ዝደልዮ፣ ኦፍ ኮርስ ዝኾነ ሕቶ ክምልስ፣ ዝኾነ ርእይቶ ክሰምዕ ቅሩብ እየ። ግን ንሕና ነንሕድሕድና ክንህብትም ኣለና። ንሕና ነንሕድሕድና ናይ ተመክሮ፣ ናይ ኣፍልጦ፣ ናይ ኣገልግሎት ዝረኸብናዮ ምስክር ኮይንና፣ ነዚ ምስክር እዚ ድማ ዓው ኢልና ተዛሪብና፣ ሓደ ሓባራዊ ቃል፣ ነዚ ዝግበር ዘሎ ሓባራዊ ርእይቶ ወሲድና፣ ልክዕ ኣብቲ ዝተፈላለየ ዓጢቕናሉ ዘለና፣ ምዚ ሓይሊ መንእሰይ፣ ምዚ መንእሰይ ተንሲኡ ዘሎ ይኣክል ዝብል ዘሎ፣ ኣብ ዝለዓለ ስጉምቲ ናይ ቃልሲ ክንበጽሕ ኣለና። ምኽንያቱ ክብርታት ብኸምዚ እናገበረ እዩ እናተባሕጎገ ዝኸይድ ዘሎ። እዚ ከምቲ ዓንተወይ ዝበልክዎ ሓድሽ ኣይኮነን፣ ግን እናዛየደ ኸይድ ኣሎ። ክሳብ መዓስ ኢና ትም ክንብል? ኦኬ፣ ዓንተወይ ተጠቒሱ ነይሩ። ፍልልይ ከምጽእ ይፍትን እዩ ስርዓት። ናብቲ ሃይማኖታዊ ትካላት ፍልልይ ከምጽእ፣ ኣብ ፍልልያትና ክንዛረብ ክንውዕል፣ ዘየለ ፍልልይ ክፈጥር ይፍትን እዩ። ንሕና ግን ፎካስድ ክንኸውን ክንፍትን ኣለና። ፎካስድ ማለት ምእላይ ናይዚ ስርዓት እዚ ጥራሕ ከም ምዃኑ ፍታሕ ኣብ ኤርትራ ክንኣምን ክንክእል ኣለና። ሽዑ ጥራሕ ኢና ንሕና ነቲ ኤርትራዊ መንነት ክንመልስ ንኽእል፣ ነቲ ኤርትራዊ ክብርታት ክንምልስ ንኽእል፣ ኣብ ሃገርና ፍትሒ ምስ ኣምጻእና ጥራሕ ኢና ዋናታት ናይቲ ሃገር ክንከውን ንኽእል። ኩሉ ግዜ ንዛረብ ኢና፣ ኣብ ዓድና ብንጹር ዝኾነ ባይቶታት፣ ብናይ ዓድታት፣ ብዝተፈላለየ ሕግታት ናይ እንዳባ ህዝብና ምእዙዝ ናይ ሕግታት ናይ እንዳብኡ ኮይኑ ይኸይድ ነይሩ ንብል ኢና። እዚ ሕግታት እንዳባ ግን እናተባሕቋቐ ኣብ ሃገረሰብ ይኹን ኣብ ከተማ ኣብ ተግባር ወፃኢ ኮይኑ ኣሎ። ብኸምዚ ድማ ይትካእ ኣሎ። ሎሚ ካብዚ እንተ ደኣ ክንወፅእ ኮይንና እሞ ከማን ኣብቲ ክብርታትና እንተ ደኣ ክንምለስ ኮይንና፣ እቲ ሓደ መዋፅኦ ዘለና ብሓባር ተጠርኒፍና ኣብ ዘዘለናዮ ከባቢ ብሓባር ክንሰርሕ ምስ ንበቅዕ ጥራሕ እዩ። ቃልና ብሓባር ክነስምዕ ምስ ንኽእል ጥራሕ እዩ። ተጠርኒፍና ነቲ ህዝቢ ኣብ ውሽጢ ዘሎ ንመንነቱ ክከላኸል፣ ክትንስእ፣ ድምፂ ክንኾኖ ምእንቲ ቅሩባት ክንኸውን ኣለና። ሃይማኖት ኣይኮናን ክንምህሮ፣ ፈላጣት ናይ ሃይማኖታት ኣብ ውሽጢ ሃገር ኣለውና። ክብርታት ናይ ዓድቦ ዝፈልጡ ኣብ ውሽጢ ሃገር ኣለውና። ግን ብስለያ፣ ብጸጥታ ኣፎም ተለጒሞም ከም ዘይዛረቡ ኮይኖም ኣለዉ። እዚ ነፍሲ ወከፍ ኤርትራዊ ዝምስክሮ እዩ። ነፍሲ ወከፍ ኤርትራዊ ኣብ ዘለዎ ከባቢ ዝርእዮ ተግባራት እዩ። ሎሚ ብዙሓት ኣዲስ ኣበባ በጺሖም ወይ ሱዳን በጺሖም ዝምልሱ ኤርትራውያን ካብ ዘለናዮ ሃገራት ክርእዩ ከለዉ፣ ኤርትራውያን ኣብ ሱዳንን ኢትዮጵያን ከይዶም እዮም ዝሕከሙ ዘለዉ። እሞ ስለምንታይ ኢኻ ትካላት፣ ኤርትራዊ ትካላት ትዓጹ? ስለምንታይ ኢኻ እተን ንኣሽቱ ኣብ ዝተፈላለየ ርሑቕ ቦታታት ዘለዋ ትዓጽወን ዝብል ሕቶ ክምልስ ኣይክእልን እዩ ስርዓት ኤርትራ። ስለዚ ኣነ ብክስታይ ክትህብትምዎ ደሊ፣ ኣብ ሕቶን መልስን ግን ተመሊስና እንተ ደኣ ርኢና፣ ሃይማኖታዊ ትካላት ኣብ ኤርትራ እተመስረተ ኣብ ዝተፈላለየ መንደፈራ ከድና፣ ኣስመራ ከድና፣ ከረን ከድና፣ ደቀምሓረ ከድና፣ ተሰነይ ከድና፣ ቁርደት ከድና፣ ባሮንቱ ከድና፣ ባጽዕ ከድና፣ ዓሰብ ከድና፣ ዝተፈላለየ ቦታታት ከድና እንተ ደኣ ርኢናየን፣ ብብሉጽ ኣገልግሎት ዘገልግላ ዝነበራ ትካላት ነይረናና። እወ መንግስታዊ ትካላት ነይሩ፣ ጎኑ ንጎኑ ግን ጽቡቕ ኣገልግሎት ንመንእሰያት ዘዕንግል ዝነበረ ኣክቲቪቲ ዘለዎ ኣገልግሎታት እናሃበ ዝኸይድ ዝነበረ ትካላት ነይሩ። ነዚ ትካላት እዚ ክትዓጹ ከለኻ ልክዕ ከምቲ ሎሚ ነቲ ቤት ትምህርትታት ኣብ ሓደ ኮሌጃት ተብሂሉ ተመስሪቱ ዘሎ፣ ነዚ ኮሌጃት እዚ ኣብ ሓደ ደገ ወፃኢ ካብ ከተማታት ጌርካ ንስኻ ኮንትሮል ብትገብረሉ ኣገባባት ነቲ ተምሃራይ ተመራማሪ ከም ዘይከውን፣ ምእዙዝ ከም ዝኸውን ሕብረተሰብ ምግባር። ኣብ ሳዋ ኬድካ ኣብቲ ተባላሐ ትኾነሉ ዕድመ ወሲድካ ኣብ ሓደ ሚሊታሪ ካምፕ እቲኻ ምእዙዝ ዝኾነ ሕብረተሰብ ምፍጣር። እንተ ደኣ ካብ ምምእዛዝ ዘይወፂና ድማ ሃገር ብተበላሕነት ክትኸይድ ኣይትኽእልን እያ። ኤርትራዊ እታ ዝጸልኣ ነገር እንተ ደኣ ኣልያ ምምእዛዝ እያ። ምምእዛዝ ምምእዛዙ ናይ ቅድሚ ሕጂ ዝነበሩ ገዛእቱ እውን እኮ ተማእዚዝካ ክትነብር ይከኣል ነይሩ። ግን ምእንቲ ኤርትራዊ ክብሪ፣ ምእንቲ ሃገር ኤርትራ፣ ምእንቲ ልዕልና መንነትና ቃልሲ ተኻይዱ። 28 ዓመት እዚ መንነት እዚ ተጨውዩ። ክሳብ መዓስ ትም ንብል ኣለና? ድሕሪ መንነትካ እንታይ እዩ ክመጻካ? ነዚ መንነት እዚ ዲፈንድ ዝገበሩ ኩሎም ኣብ ማእሰርቲ ኣትዮም ወይ ድማ ካብ ዓዲ ወፂኦም። ሎሚ ህፃናት እዮም ኣብ ሃገር ተሪፎም ዘለዉ። እዞም ህፃናት እዚኣቶም ቅድሚ 40 ዓመት ተገብረ ሂስትሪ ኣይፈልጥዎን እዮም። እቲ ሂስትሪ ዝፈልጥዎ ብስርዓት፣ በዚ ሓድሽ ስርዓት፣ ስርዓት ብኢሳያስ ዝመርዖ ስርዓት ዝህቦም ታሪክ ጥራሕ እዮም ታሪክ ዝፈልጡ። እዚ ታሪክ እዚ ድማ ኤርትራዊ ታሪክ ኣይኮነን። እቲ ጅግንነት ዝፈጸመ ኤርትራዊ ታሪክ ኣይኮነን። ሎሚ ኩሉና ክንፈልጦ ዘለና ኤርትራዊ ስድራ ቤታት እዚ ተዓጽዩ እናረኣዩ ከለዉ፣ ወላ ደቂ ጀነራላት፣ ወላ ደቂ ኮሎኔላት፣ ወላ ኣብ ጥርዚ መንግስቲ ዘለዉ ኣብዚ ትካላት እዚ እናሰደዱ ደቆም ኣፎም ሎጊሞም ትም ኢሎም ኣለዉ። ክሳብ ክንድዚ እዩ ኣብ ኤርትራ ምእዙዝነት ዘሎ። ካብዚ ምእዙዝነት እዚ ክንወፅእ ክንክእል ኣለና። ንኣብዘ ዘለናዮ ከባቢ ዘለዉ፣ ንኣብዘ ዘለናዮ ዘለዉ ከባቢ ካህናት፣ ኣቕሽሽቲ ድምፆም ከስምዑ ከም ኤርትራውያን ሓይሊ ክንኾኖም ክንክእል ኣለና። ኣብ ዓዲ ዘለዉ ዝተፈላለየ ምኽንያት ክንበሎም ንኽእል ኢና። ርኡይ ምኽንያት፣ ንፈልጦ ምኽንያት ስለ ዘሎ። ኣብ ደገ ዘለዉ ናይ ቤተ ክርስቲያን፣ ናይ መሳጊድ ሓለፍቲ ድምፂ ሓቂ ክኾኑ ኣለዎም። ነቶም ኣብ ከብዲ ዓዲ ኮይኖም ድምፂ ሓቂ ኮይኖም ዘለዉ ካህናት፣ ኣቡናት፣ ፓትርያርክ ናቶም ድምፂ ክኾኑ ኣለዎም ብዘይ ፍርሒ። ግዜ ዘይህብ ኩነታት በፂሕና ኣለና። ኩሉና ኣሕዋት፣ ኣስላምና፣ ክስታንና፣ ኩሉና ብሓባር ተወፂእና ኣለና። ኩሉና መንነትና ይብሕቆቕ ኣሎ። ኣመንቲ ንኹን ዘይኣመንቲ፣ ፕራክቲስ ንገብር ሃይማኖት ንኹን ኣይንኹን፣ ፈቲና ጸሊእና ኣብ ትሕቲ እዚ መንነት እዚ ዝዓበና ኢና። እዚ መንነት እዚ ዝሰርሐና ማሕበረሰብ ኢና። ኣነ ዕድለኛ እየ። በጋጣሚ ኣብ ሓንቲ ማልቲካልቸራል ዳይቨርስ ዝኾነት ከተማ ከረን ዓብየ። ሓንቲ መልክዕ ልክዕ ከምቲ ንሕና ገድሊ ንኹሉ ኤርትራዊ ኣዋሲኡ ንሕብረተሰብ ኤርትራ ነፍሲ ወከፉ ከም ዝላለ ገይሩ ብሓባር ከም ዝቕበር ኮይኑ፣ ከምቲ ብባህሊ ንፈልጦ ዝነበርና ናይ ክርስትያን ናይ ኣስላምን መግቢ እናበለ፣ ባህላዊ ኣገባብ ዝሕዞ ዝነበረ ካብኡ ወፂኡ ብሓባር ተመጊቡ ኣነ ክሓልፍ ንስኻ ጽናሕ እናበለ ተቓለሰ ህዝቢ፣ እዚ ህዝቢ እዚ ክጥለም ግቡእ ኣይኮነን። እዚ ህዝቢ እዚ ንሰውራ ኮስኪሱ ከምዚ ክመፆ ዝተፀበየ ህዝቢ ኣይኮነን። እምበኣርከስ ብዝተኻእለ መጠን ንሕና ጥራሕ ኢና ድምፂ ሓቂ ክንኸውን ንኽእል ኣብዚ ደገ ዘለና። ንሕና እንተዘይተዛሪብና እቶም ኣብ ውሽጢ ዘለዉ ክዛረቡ ንስኹም ተኣሰሩልና ምባል ጥራሕ እዩ። ንስኻ ምስ ወፃእካ፣ ንስኻ ምስ ተዛረብካ ጥራሕ እዮም ንሶም ሓይሊ ስለ እትኾኖም ክወፁ ዝኽእሉ። ንምሃር ካብ ህዝቢ ሱዳን። ልክዕ ከም ህዝቢ ኤርትራ ስርዓት በሺር ጨፍሊቑ ሒዝዎ እዩ ነይሩ። ህዝቢ ሱዳን ግን ብዝተፈላለየ ናቱ እምነታት፣ ብዝተፈላለየ ናቱ ባክግራውንድ ዘቑሞ ኤትኒክ ግሩፕስ ብሓባር መፅዩ ብዘይ ኣፈላላይ እንታይ ከም ዝገበሮ ርኢና ኢና። ሓይሊ ህዝቢ ይቕይር እዩ። ንሕና እታ ብዝነኣሰ ክንገብራ ንኽእል እንታይ እያ? ሓቂ ክንምስክር፣ ንህዝብና ድማ ድምፂ ክንኮኖ ብዝተወሓደ፣ ድሕሪኡ ካብኡ ንላዕሊ ክነሰጉም ንኽእል ኢና። ብዙሕ ክግበር ዝኽእል ነገራት ኣለና። ክንጥርነፍ ኣብ ከባቢና ኣለና። ኣብ ጠጥቓና ዘሎ ኤርትራዊ ብሓባር መፂና ንቃልስና ዘድምዕ ስራሕ ክንገብር ክንክእል ኣለና። ብዝተኻእለ መጠን ግዜ ዘይህብ ኩነታት በፂሕና ኣለና። እቲ ጉዕዙይ ዘረባ ብፕሬዚደንት ኤርትራ ዝተዋህበ ሰሚዕና ኢና። ድሕሪ እዚ ኩሉ መስዋእቲ ምኽፋል፣ ድሕሪ እዚ ኩሉ ዋጋ ምኽፋል፣ እቶም ዕሸል ትማሊ ዝነበሩ መንእሰያትና፣ ድሕሪ ናፅነት ተወልዱ መንእሰያትና ዋጋ ዝኸፍለሉ ውግእ ድሕሪ ምርኣይ ኣይከሰርናን ክሳብ ንበሃል ኮይንና ኢና። እዚ ኩሉ መስዋእቲ ድሕሪ ምኽፋል ምስ ህዝቢ ኢትዮጵያ ፍልልይ የብልናን ተባሂልና ኢና። ይኣክል ኢልና ድሕሪ ይኣክል ዘሎ ስራሕ ክምር ኣለና። እወ ንሰርሕ ኣለና፣ ግን ገና ኣድማዕቲ ኮይንና ኣለናን። ሳዕቤን ናይዚ ዝግበር ዘሎ ትካላት ምግሃስ ንብኤርትራውነቶም ዝሕበኑ፣ ንኤርትራውነት ዲፈንድ ዝገብሩ ኣብ ሻላታት ብምእታው እንታይ እዩ ዕላምኡ እንተ ደኣ ኢልና፣ ዘይኤርትራዊ ዝኾነ ብኤርትራውነት ዲፈንድ ክገብር ዘይክእል ሕብረተሰብ ንምህናፅ እዩ ዝስራሕ ዘሎ። ብዙሓት ከምዚ ዓይነት ሕብረተሰብ፣ ከምዚ ዓይነት ኤርትራውያን እንከለና፣ እዚ መስዋእቲ ዝኸፈለ ሕብረተሰብ ከሎ ኤርትራ ከም ዘይትኸይድ ነረጋግፅ ህዝቢ ኢና። ብዙሕ ዋጋ ንኸፍል ኣለና። ብዙሕ ዋጋ ንኸፍል ኣለና እሞ ከብቅዕ ከም ዘለዎ ክንክስታይ ክንኸውን ኣለና፣ ክንጥርነፍ ክንክእል ኣለና። ስለዚ ብዝተኻእለ መጠን ሕድሪ ጀጋኑ ብጣዕሚ እየ ዘመስግን ኣነ። ከምዚ ዕድላት ብምኽፋት ነቲ ኤርትራዊ ስናር፣ ነቲ ኤርትራዊ መንነት ክነቃልሕ እሞ ነንሕድሕድና ኣብ ዝተፈላለዩ ርሑቕ ቦታታት ዘለና ሓሳብ ንሓሳብ ክንወሃብ፣ ኣብ ዘዘለናዮ ቦታታት ድማ ተመሊስና ተግባራዊ ስራሕ ክንገብር፣ ክንጠራነፍ፣ ኣድማዒ ስራሕ ክንገብር፣ ኣብ ዘዘለናዮ ከባቢ ናይ ስርዓት ዘሎ ትካላት፣ ኣብ ከባቢና ዘሎ ክግበር ዘለዎ ልክዕ ከምዚ ጀጋኑ ኣብ ኣሜሪካ ዝገበርዎ፣ ኣብ ዝተፈላለየ ከባቢ ድማ ኣብ ኣኼባታት ኬድና ድምፂ ሓቂ ክነስምዕ፣ ኣብ ዘዘለናዮ ተጣርኒፍና ድማ ከመይ ጌርና ኢና እሞ ንህዝብና ንድግፍን ንሐይልን ክንብል ሪሊ ሎሚ ንፅዋዕ ኣለና። እዚ ምሁር፣ ምኩር፣ ዕድሚኡ ኣብ ገድሊ ዘጥፈአ ሓድሽ ወለዶ፣ ዕድመ ከይፈለና፣ ሃይማኖት ከይፈለና፣ ካበይ ባክግራውንድ መፂና ከይፈለና፣ ክንጠራነፍ ክንክእል ኣለና። ከምዚ እንተ ደኣ ደይጌርና ከይተፈለጠና መሳርሒ እቲ ስርዓት ንኸውን ኣለና። እቲ ክንገብሮ ዘለና ንጹር እዩ። ብዙሕ መግለጺ ዘድልዮ ኣይኮነን። ምጥርናፍ ኣብ ዘዘለናዮ ከባቢ ደለይቲ ፍትሒ ንበሃል ይኣክል ንብል ዘለና ክንወፅእ ክንክእል ኣለና። ብኡ እየ እምበኣር ኣነ እቲ መእተዊ ክኾነና ኣርእስቲ ናይ መዛረቢ ክኾነና እዚ ትካላትና እዚ ክብርታትና ስለ ዝኾነ ከምቲ ካልእ ኣብ ኤርትራ ዝተፈላለየ መሰላትና ተባሕጎገ ሎሚ ድማ ነቲ ርኡይ ሕብረተሰብ ዝሃንፅ ዝነበረ ትካላት፣ ሕብረተሰብ ዘገልግል ዝነበረ ትካላት ምፍራስ ማለት ብንጹር ክሳብ ክንደይ ንዕቐት ኣብዚ ሕብረተሰብ እዚ ተበፂሑ ከም ዘሎ ዘርኢ ነገር እዩ። እሞ ቀዳምነታትና ጽቡቕ ጌርና ክንሰርዕ ክንኽእል ኣለና። ቀዳምነትና ክኸውን ዘለዎ ድማ ኣብ ኤርትራ ዘሎ ስርዓት ምልጋስን ምቕያርን ክኸውን ኣለዎ። ብዙሕ ጓል ነገር ክንውስኸሉ የብልናን። እዚኣ ንጽርቲ እያ። እታ ንጽርቲ ድማ ንኤርትራ ጅሆ ገይሩ ሒዝዋ ዘሎ ስርዓት ኢሳያስ ጥራሕ እዩ። ንኤርትራዊ ዘሳቅዮ ዘሎ ስርዓት ኢሳያስ ጥራሕ እዩ። ንኤርትራዊ ካብ ዓዱ ዘህድሞ ዘሎ ስርዓት ኢሳያስ ጥራሕ እዩ። ንትካላት ኤርትራዊ ትካላት ንሃይማኖታት ኤርትራ ዝደፍር ዘሎ ስርዓት ኢሳያስ ጥራሕ እዩ። ንትግራይ ንኤርትራ ዘእተወ ስርዓት ኢሳያስ ጥራሕ እዩ። ስለዚ ምስምስ ኣይንድለ። ምስምስ ዘይከውን ምስምስ ክንደሊ የብልናን። ኣብ ሃገርና ሓደ ክሊር ዝኾነ ብናቱ ዊንታ ብናቱ ወኒ ክመርሕ ብትምሳሉ ሃገር ክፈጥር ዝደሊ ኤርትራዊ መንነት ኣጥፊኡ ክፈጥር ዝደሊ ስርዓት ኣለና። ድሕሪ ኢናፍ ዘሎ ስራሕ ክንሰርሕ ክንክእል ኣለና። እዚ ድማ እዩ እቶም ዝተፈላለየ ዓቕምታት ዘለና፣ ዝተፈላለየ ተመክሮታት ዘለና፣ ነዚ ተበጊሱ ዘሎ መንእሰይ ብሓይሊ ብነድሪ ኣብ ዝተፈላለየ ቦታታት ሰላማዊ ሰልፊ ብምግባር፣ ወፂኡ ድምፁ ዘስምዕ ዘሎ ዘሐይል ስራሕ ክንሰርሕ ክንክእል ኣለና። ግዜና ዘጥፍእ ዘድክም ሃልኪ ዝኾነ ግዜ ዝህብ ኣይኮነን እዚ ዘለናዮ እዋናት። እሞ፣ እንተ ደኣ ተመሊስና ካብታ ዝለዓለት ዩኒቨርሲቲ ዝነበረትና ኣብ ሃገር ኤርትራ፣ ዩኒቨርሲቲ ኣስመራ ክትስረት እንከላ ብካቶሊካዊ ቤተክርስትያን ተመስሪታ። ከምኡ ጌርካ ኣብ ዝተፈላለየ ቦታታት እንተ ደኣ ኸድና ኣብ ከብዲ ኣስመራ ኣብ መደበር ከምኡ እውን ኣብ እስላምያ ኣብ ጃልያ ከምኡ ንኣሽቱ ናይ ኪንደርጋርደን ቤት ትምህርትታት ኣብ ናይ እስላም ቤት ትምህርቲ ዝነበራ ኣብዚ እተሃንፀ ሕብረተሰብ እዩ ዘለና። እዚ ሕብረተሰብ እዚ ሎሚ እዚ ኣካል መንነቱ ዝኾነ ንዕኡ ዘዕበየ ትካላት ብዘይ ዝኾነ ነገር ድኽመታት ከየርአየ ስለ ዘይተደልየ ነቲ ስርዓት ቻለንጅ ስለ ዝኾነ ነቲ ስርዓት ኣብ ዝገብሮ ዝነበረ ኣካይዳ ድምፂ ስለ ዘስምዕ ንስርዓት ብዝገበሮ ብዝበሎን ክኸይድ ስለ ዘይደለየ ናይ ሕነ ምፍዳይ ስጉምትታት ይውሰደለና ኣሎ። ፓትርያርክ ናይ ተዋህዶ ዝተኣስሩ ብትእዛዝ ስርዓት ክኸዱ ስለ ዘይደለዩ እዩ። ኣይፋልን ስለ ዝበሎ እዩ። ተዋህዶ ቤተክርስትያን ነፃ ኮይና ብናታ ኣገባብ እያ ትኸይድ ስለ ዝበሉ እዩ። ካልእ ምኽንያት እኮ ኣይኮነን። ስለ ዘየገልገልዎም፣ ኦኬ፣ ብናቶም ኣካይዳ ክኸዱ ስለ ዘይደለይዎም እምበር እንታይ ስለ ዝገበርዎም እዮም? ወላ ሓንቲ ምኽንያት የለን። ሕብረተሰብና ጭዋ ሕብረተሰብ እዩ፣ ይፈልጥ እዩ። ካብ ሃይማኖት ወፃኢ ዝገብር ካህኑ እንተ ደኣ ኮይኑ፣ ሸኹ እንተ ደኣ ኮይኑ፣ ንሕብረተሰብ ጉድኣት ዘምፅእ እንተኮይኑ ሕብረተሰብ ይፈልጥ እዩ። ኣይፋልን ዝብል ሕብረተሰብ እዩ። ምእዙዝ ክኸውን ግን ዘይደሊ ሕብረተሰብ እዩ። ስለዚ ነቲ ጥርዚ ናይቲ ትካላት እምቢ ስለ ዝበሉ እቶም ኣብ ላዕሊ ዘለዉ እቲ መፍትሒ እንታይ እዩ? ሕነ ምፍዳይ እዩ። ስለዚ ንሕና እቶም ምእንታና ዝእሰሩ ዘለዉ፣ እቶም ምእንታና ኣብ ምቑሕ ናይ ስርዓት ኣትዮም ዘለዉ እሞ ሎሚ ኣለዉ ዶ የለውን ዘይንፈልጦም፣ ከምኡ እውን ሎሚ እቶም ብስም ኩሉና ብሓባር ብሓደ ድምፂ ናይ ካቶሊካዊ ቤተክርስትያን ሓቂ ዝምስክሩ ዘለዉ ተባዓት ኣቡናት፣ ከምኡ እውን እቶም ሽዩኽ ኣብ ዝተፈላለየ መሳግድ ዓርቢ ዓርቢ ድምፂ ህዝቢ ዝኾኑ ዘለዉ፣ ሃገር ሕማቕ ትኸይድ ኣላ፣ ስነ ምግባር ዘይብላ ሃገር ትኸውን ኣላ፣ ዘይጥዑይ ሕብረተሰብ ትቆፅር ኣላ እናበሉ ድምፂ ህዝቢ ዝኾኑ ዘለዉ መሳጊድ፣ ሎሚ እዚ ትካላት እዚ ፅባሕ ንሕና ኤርትራ ድምፂ ዘይብላ፣ ኩልና ድምፂ ዘይብልና ክንኸውን ኢና። እሞ እዞም ዕዲ ዘለና ድምፂ ህዝቢ ምእንቲ ክንኸውን፣ እዞም ኣብ ደገ ዘለና እንታይ እዩ ዘፍርሐና ዘሎ ኣብ ደገ? ምእንቲ ዓዲ ክንኸይድ? ማእሰርቲ ዘለዎ ዓዲ ንምንታይ ኢኻ ትምነያ? ነፃ ክተውፅኣ ጥራሕ ኢኻ ትምነ። ነቲ ብኡ ዘሎ ሓይሊ ክትኾኖ ጥራሕ ኢኻ ትምነ። ስለዚ በጃኻትኩም ካብዚ ንላዕሊ መሬት ኣይንሃርምን ኢና እየ ክብል ዝደሊ። እንተ ደኣ ዝተረፈኒ ሃልዩ ኣብ ሕቶን መልስን ከብርሆን ካባኻትኩም ከማን ክህብትም ስለ ዝኽእል ዕድል ንዓኹም እውን ክህብ ምእንቲ ኣብዚ ከቋርፆ እየ። ግን ድሓር ኣብቲ ዝተፈላለየ ትካላት ተዓፅዩ ዘሎ ኣገልግሎት እንታይ ይህብ ነይሩ፣ ሓደ ብሓደ ናይ ዝተፈላለየ እምነታትና፣ ናይ ዝተፈላለየ ክብርታትና፣ ናይ ሕክምና ድየን ናይ ትምህርቲ ድየን፣ ክገርመኩም ኣብ ኤርትራ ኣብ ስነ ፅሑፍ፣ ሃብቲ ስነ ፅሑፍ ኤርትራ እስላምና ይኹን ክርስትያንና ብሃይማኖታዊ ትካላትና እዩ ጀሚሩ። ቅርሲ ናህና ኣብ ሃይማኖታዊ ትካላትና እዩ ዘሎ። እታ ቀዳመይቲ ፕሪንቲንግ ፕረስ ኣብ ኤርትራ ብሃይማኖታዊ ትካላት እያ ኣትያ። ነዚ ትሕብሕቦ፣ ነዚ ትካላት እዚ ተመስግኖ፣ ጎኒ ንጎኑ ማዕሪኡ ወይ ልዕሊኡ ዝኾነ ትካላት እዩ መንግስቲ ክፈጥር ነይርዎ። ሎሚ ኣብ ቤት ትምህርቲ ናይ ኤርትራ እቲ ሬሾ ናይ ተምሃራይን መምህርን ኣብ ሓንቲ ክላስ 60 ክሳብ 70 ዝኾኑ ተምሃሮ እዮም ዘለዉ። መንግስቲ ንፉዕ ነይሩ እንተዝኸውን፣ ትምህርቲ ዘገድሶ ነይሩ እንተዝኸውን፣ ካልእ ቤት ትምህርቲ ሰሪሑ በብ30 ከም ዝመሃሩ ምገበረ ኣብ ክንዲ ዝህግር። ሜዲካል ዶክትሬት ኣብ ሃገር ኤርትራ ዝወድኡ መንእሰያት እስደዱ ኣለዉ። ኢሳያስ ብምንታይ ይትክኦም ኣሎ? ንተልመደን ኢሉ ካብ ኢትዮጵያ ሜዲካል ዶክተርስ የምፅእ ኣሎ። How is this acceptable ንዓና ከም ኤርትራውያን? ከመይ ጌርካ ኢኻ ንስኻ ንትካላት ሰርቪስ ዝህባ ዘለዋ ንዓኻ ሓገዝ ዝኾና ትካላት ትዓፅወን? እንታይ ስለ ዝኾና እየን? ንፈልጥ ኢና ንሕና ሎሚ ኤርትራ ዝገይሽ ሰብ እንተ ደኣ ሃልዩ ነፍሲ ወከፍና ከኒና እስኪ ተማልኣለይ ኢና ንብል። ከኒና ዘይብሉ ዓዲ ስለ ዝኾነ እዩ። ስለዚ ክሳብ ክንደይ እዩ፣ ኦኬ፣ ክሳብ ክንደይ ክታለል ህዝብና? ህዝብና ድምፂ ሓቂ ዝኾኖ ህዝቢ ደሊ ኣሎ። በጃኹም ኩልና ተሰዲድና ኣለና። ደስደደና ምኽንያት ኩልና ንፈልጥ ኢና። ቀደም ዝተሰደድና ደርግን ሃይለ ስላሰን ስለ ዝነበሮ እዚ ሃገር እዚ፣ ሎሚ ዝስደድ ዘሎ ድማ ምሕደራ ስርዓት ህግደፍ ተስፋ ስለ ዝሰኣነሉ፣ ብጭኮና ስለ ዝሓዞ፣ ብኩሉ መልክዓት እታ ሃገር ህይወት ከም ዘይብላ ስለ ዝረኣየ መንእሰያት ኣብ 91 ሎሚ ዋልታ ሃገር ክኾኑ ዝግብኦም፣ ንሃገር ክሃንፁ ዝግብኦም፣ ደካትራ ናይቲ ሃገር፣ ኣመሓደርቲ ናይቲ ሃገር ክግብኦም ሎሚ ስደዱ ኣለዉ። ስለዚ ኣብ 77 ይበሃል ኣብ ከረንሲ ንኡሽ ደርጊ ኢልዎም። ሎሚ ግን ካብ ደርጊ ዝኸፍእ ንኡሽ ደርጊ ዘይኮነስ ካብ ዓቢ ንላዕሊ እንተሎ ኤክስ ላርጅ ደርጊ እዩ እዚ። ስለዚ ብሓቂ ሃገር መሬት ይሃሪማ፣ እቲ ትካላት ዝብል ኣርእስቲ ከም መእተዊ ከም ኩልና ክንዝክሮ ምእንቲ ሓላፍነት ኣለና። ብኡ ኩርዓት ስለ ዝኾንና ኣገልግሎተን ኣነ በጋጣሚ ንኣብነት ከም ኣነ ኣብ ብዙሕ መንግስታዊ ትካላት ብዘይ ካብ ኪንደርጋርደን ናብ ኣስመራ ኣብ ቪላጆ ኣብ ሃይማኖታዊ ቤት ትምህርቲ ኣይተምሃርኩን። ሰከንደሪ ስኩል ኣብ ናይ መንግስቲ ኸይደ፣ ናተይ ፕራይመሪ ስቴጅ ኣብ ናይ መንግስቲ ኸይደ። ግን ንፈልጥ ኢና ኩልና እዘን ትካላት እዚአን እንታይ ከም ዘፍረያ። ስለዚ ፕሊዝ ግን ኩልና ኣስላምና ክስታንና let us be a voice፣ ንተንስእ፣ ንበራበር፣ ንተሓቋቆፍ ኣብ ዘዘለናዮ። I know ሎሚ ኣመስግነኩም ኣሕዋት፣ ካብ ግዜኹም ሂብኩም ኣካል ናይዚ ዲስካሽን ክትኾኑ መፂኹም ስለ ዘለኹም፣ ናትኩም ተመክሮ፣ ናትኩም ዝተፃወትኩሞ ግደ ከማን ኣብዘን ትካላት እዚኣተን ኮይንኩም ግደ ዝተፃወትኩም ሰባት እውን ክትህልዉ ስለ ትኽእሉ፣ ነዚ ዝበሕጎግ ዘሎ መንነትና፣ ነዚ ን28 ዓመት ብዝተፈላለየ ምኽንያታት ግፍዒ ዝወርድ ዘሎ ይኣክል ብምባል ንጠራነፍ። ብተግባር ኣብ ባይታ ወፂና ንጠራነፍ፣ ንስራሕ። ኣነ ቀንዲ ካብ ሎሚ ነዚ ዕድመ እዚ ኣኽቢረ ዘምፅኣኒ ምኽንያት ኣብ ተግባር እንኸደሉ ኣገባብ ክደፍእ ምእንቲ እዩ። እዚ ድምፂ ጀጋኑ፣ እዚ ናይ ሕድሪ ጀጋኑ ዘለና ሓደ መሳርሒ ነብቲ ኣብ ተግባር ንቕይረሉ መገዲ ክንዛተየሉ ክንክእል ኣለና። ኣብ ባይታ ክንክእል ኣለና። እዚ እናበልኩ ቀኒየለይ፣ ሕድሪ ጀጋኑ፣ ቀኒየለይ፣ ሓድነትና የመስግነኪ። ስለዚ ኣብዚኣ እኺለ ኣለኹ እሞ ተስፋ ገብር፣ ቁሩብ ንዲስካሽን ክኸውን ዝኽእል ነጥብታት ሂበኩም ክኸውን። እዚ ኣርእስቲ እዚ ገፊሕ እዩ፣ ፈልጥ እየ። ምናልባሽ ኣብ መጻኢ ቁሩብ ክኸውን እየ፣ ብጽቡቕ መጽናዕቲ ገይረ ነፍሲ ወከፍ ትካላት በበይኑ ናቱ ክብርታት ዘለዎ እዩ። ተዋህዶ ናቱ ክብሪ ኣለዎ፣ ከኒሻ ናቱ ክብሪ ኣለዎ፣ ካቶሊካዊ ቤተክርስትያን ናቱ ክብሪ ኣለዎ፣ እቲ እስላም ሃይማኖትና ናቱ ክብሪ ኣለዎ። ኣብ ዝተፈላለየ ከተማታትን ገጠራትን ኤርትራ ዝገደፎ ስምብራታትን ተተኺሉ ዘሎ እንርእዮ ህይወት ዘለዎ ትካላትን ዘለዎ እዩ። ንእሽተይ ኣይኮነን፣ ብሓደ ምሸት ዝውዳእ ኣይኮነን። ኣነ ይተንከፍክዎን ከማን። ግን መፅናዕቲ ክንገብረሉ ኣለና። ልክዕ ከምቲ ካልእ ታሪክና ከይተፃሕፈ ዝጠፍእ ዘሎ ከይጠፍእ እዚ እውን በጃኹም ኣሕዋት እቶም ኣብ በዚ ዝሓለፍኩም ነዚ ተመክሮታት እዚ ትፈልጡ ነዚ ኣገልግሎታት እዚ ዝረኸብና ድምፂ ክንከውን ክንክእል ኣለና። ሎሚ ኤርትራ እቶም ትማሊ ሃገር መሪሖም ተቃሊሶም ዘቃለሱ ሰባት ገዲፎማ እናኸደት ታሪኻ ዝጠፍእ ዘሎ ሃገር ትኸውን ኣላ። ትማሊ ኣብ ስደት ርእስና ኣልዒልና ንኸይድ ዝነበርና ኤርትራውያን ሎሚ ኤርትራውነትና ዘሕፍረና ኮይንና ኣለና ኤርትራውያን። We need to say this is enough and we need to go forward ክንብል ክንክእል ኣለና። ስለዚ ቀኒየለይ፣ ኣመስግነኩም ፅኒርኩም ምስማዕኩም፣ ተስፋ ገብር ድማ ካባኹም ዘህብትምን፣ ነዚ ዕላል እዚ፣ ዝዕሙቁን፣ ሓሳባትን ሕቶታትን ክመፅእ የመስግነኩም። ቀኒየለይ፣ እሞ ወሪደ ኣለኹ። ቀኒየለይ ሓድነትና ኣመስግን። ታንኪዩ ክቡር ጋሻና ዶክተር ፍስሃየ ወልደ የሱስ። ታንኪዩ። ስማዕ ኩሉ ተስፋ ገብር፣ ተኸታተልትና ስማዕ ኩሉ እታ ማይክ ተዘይረብሻትኩም። ታንኪዩ፣ ክቡር ጋሻና፣ ሓይሊ መንእሰይ፣ ይቕሬታ፣ ሓይሊ መንእሰይ፣ ሓድነትና መሲሉ ነይሩ። ሓድነትና ኢለ ግን ኩልኹም ሓደ ኢኹም። የመስግነካ። ክልቲኦም ሓደ እዮም። ኦኬ፣ የመስግነኩም ንኩልኹም። ንኩልኹም የመስግነኩም። ዌልካም፣ ዌልካም። ሓደ ቲም እዮም ኣብዚ። So that is okay። ኩልና ንቕበለካ፣ ብሓባር ንፋንወካ፣ ጋሻና፣ that is nice። በታ ዝሃብካያ፣ መምርሒ መሰረት፣ እንድሕር ፅቡቕ ተረዲኤካ፣ ኣትሊስት ኣብዚ ናይ ሃይማኖታዊ ትካላት፣ ኣገልግሎት ዝሃብኩም ወይ ትህቡ ዘለኹም ቀዳምነት ተመክሮ ካባኹም ዕድል ክንበኩም ብፍቓድ ናይ ጋሻና እዩ። ጋሻና ኣብዚ ናይ ሃይማኖታዊ ትካላት፣ ኣብ ዝተፈላለየ ንጥፈታት ኣብ ሃይማኖታዊ ትካላት ክትነጥፉ ዝፀናሕኩም ወይ ዝነበርኩም ወይ ከዓ ዘለኹም እንተኾንኩም ንዓኹም ካብቲ ተመክሮ ኣተሓሕዛ ናይቲ፣ ሃይማኖታዊ ትካል፣ ትግልገሉሉን ተገልግሉሉን ዘለኹም ንዓኹም ቅድም ክንበኩም፣ ምሳና ኣብዚ ዘለኹም፣ ሎሚ እኳ፣ ብፃይና ምርጌታ ሂምቦል ይርአየ ኣለኹም። ካልኦት ኣለኹም ተኾንኩም፣ ምርጌታ ሂምቦል ይርአየ ኣለኹም። ኣብዚ ክቡር ጋሻና ዝሃቦ ዶክተር ፍስሃየ ወልደ የሱስ ተመክሮ ምቅያር እውን ንክኾነና ነቲ ርእስቲ እውን ብዝያዳ እንዳሰፍሐ ክኸይድ፣ ኣብ ዝተፈላለየ፣ ትካል ናይ ሃይማኖታዊ ትካላት ኣገልግሎት፣ ትህቡ ዝነበርኩም ኣብኡ፣ እንድሕር ኣለኹም ምሳና ቅድም ንዓኹም፣ ምስ ሰማዕናኩም ከመይ እዩ? ንዓኹም ዕድል ክንበኩም እቲ ተመክሮ ቅድም ናብ ሕቶታት ምእታውና፣ እንተዘይ ኣለኹም፣ ምልክት ሃቡኒ የለናን፣ እንድሕር በሃል ትኾንኩም፣ ናብ ሕቶታት፣ ክንኣቱ ብሕቶታት ጌርና፣ ነቲ ኣርእስቲ ከነዕምቆ። እንድሕር ኣለኹም ኮንኩም ግን ኢድኩም ሓፍ እንድሕር ኣቢልኩም ሬድ ኦፍ ገብረልኩም እሞ፣ ገለ 4፣ 5፣ 6 ደቂቕ፣ ተመክሮኹም፣ ኣብዚ ምሳና ኣለኹምን ኣብ ገለ ሃይማኖት፣ ኣበርክቶ ትህቡ፣ ኣገልግሎት ትህቡ፣ ኣቕሽሽቲ እኮ ጥራሕ ኣይበልናን ማለት ኣብቲ ሃይማኖታዊ ትካላት ንኣብነት ኣብዚ ናይ፣ ካቶሊክ፣ ክሊኒክ ዝነጥፉ ዜጋታት ነይሮም። ኣብቲ ትካላት ብሃይማኖታውያን፣ ዝሰላሰል፣ ህዝባዊ ኣገልግሎት ማለት እዩ፣ ኖ? ኣብኡ ትነጥፉ። ሕጂ እውን፣ ኣብ ዝተፈላለያ ክርስትያናት፣ ህዝባዊ ሽማግለታት ኣለዉ፣ ካልእ፣ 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 ዩ ኖ፣ ብጀካ ቀሺ ካልእ፣ ካልእ ኣለዉ። እቲ ቤተክርስትያን እውን ናይ ህዝቢ ስለ ዝኾነ እሞ ኣብኡ ትነጥፉ ተለኹም ምሳና ዝያዳ ነቲ ተመክሮ ምቅያር ክኾነና ምልዋጥ ንዓኹም ዕድል ክንበኩም፣ ክቡራት፣ ተኸታተልትና። እንድሕር ዘየለኹም ግን ኣብ ሕቶ ክንከይድ፣ ሕቶ በዚ፣ ጋሻና ዘቕረቦ፣ ሕቶታት እንተለኩም፣ ሕቶ ክንቅበል፣ ናብ ሕቶ ክንከይድ ኣመሓደርቲ፣ ናብ ሕቶ ክንኣቱ እሞ መደብ ናይ ሕቶ ካብ ህዝቢ ክንቅበል እቲ መድረኽ ክንከፍቶ ኢና። ኣነ ቅድሚ ናብቲ መድረኽ ምሕላፈይ፣ ዶክተር ሜይቢ ቅድሚ መደብ ምጅማርካ ሓንቲ ሕፅር ዝበለት ሪኮርድ የስምዕ ነይረ። ንሱ ከዓ፣ ካብ ኤርትራ ዝተለኣኸ፣ ሓደ፣ ቀሺ እዩ። መዓርግ ዘለዎ ቀሺ። ኣቦና ቀሺ ዝዛረቦ ዘሎ ንድሕነት ኤርትራ ጸልዩ፣ ንመንእሰይ ኤርትራ ጸልዩ፣ ንፍትሕን ርትዕን ኣብ ሃገርና ጸልዩ ደይኮነ፣ ንቅድስቲ መሬት ኢትዮጵያ፣ ብዘይ ኢትዮጵያ ትንፋስ የብልናን። ኢትዮጵያ እንድሕር ዘየላ ንሕና የለናን። ከምኡ እውን ስለ ዝኾነ ንስለ ኢትዮጵያ ጸልዩ ዝብል ሃይማኖታዊ መልእኽቲ ከኣ መጺኡና ኣሎ። ድሕሪ ናይ ፖለቲካዊ መልእኽቲ ብኢሳያስ ባዕሉ ህዝቢ ኢትዮጵያን ህዝቢ ኤርትራን ሓደ ህዝቢ ኢና ኢሉና። ሕጂ ከማን እተን ቤተ ክርስቲያንና ኣብ ሓደ ከእትወን መደብ ከም ዘለዎ በዚ ቀሺ እዚ መጺኡና ማለት እዩ። ነዚ ከምዚ ዓይነት ሃይማኖታዊ መልእኽቲ ብኸመይ ትገልጾ ክቡር ጋሻና ዶክተር? ኣነ ብናተይ እዚ ከም ናይ ኣመንቲ መልእኽቲ ኮነን ፖለቲካዊ መልእኽቲ ኮይኑ ተረዲእኒ። ሕጂ ዲና ህዝቢ ኤርትራ ቅድስቲ ምዃና ኢትዮጵያ ፈሊጥና ወይስ ብሕጂ ኢና ክንፈልጣ? ኣነ ምርዳእ ኣቢኒ። ኣብዚ ግን ብቀሺ ኣብ ኣውስትራልያ ዝሃቦ መልእኽቲ ክቕጽል እውን ክኸውን ይኽእል እዩ። ኣብ ኤውሮፓ፣ ኣሜሪካ ከምኡ ልኡኻት ክቕጽሉ እዮም፣ ክመጹ እዮም። ነዚ ስብከት እዚ ዘሰላስሉ ብኸመይ ትግምግሞ ወይ ከመይ ትሪኦ ነዚ ክቡር ጋሻና? ፍቓደኛ እንድሕር ኮንካ ደይሰማዕካዮ ከስማዓካ፣ ሓጻር እያ ናይ ሓንቲ ደቂቕ። ተኸታቲልካዮም እንድሕር ኮንካ ኣብ ኣውስትራልያ ካብ ኤርትራ ዝመጹ ቀሺ ዝሃብዎ መልእኽቲ። ታንኪዩ ጋሻና። ይቐንየለይ ሃይሊ መንእሰይ። ኣነ እኮ ኣይሰማዕክዋን፣ ግን ኣይ ቲንክ ከምኡ ዝተጻሓፈ ጽሑፋት ርእየ፣ ግዜ ከይወስደልና ደሓን፣ ኣይ ትራስት ንስኻ ዝበልካዮ ካልኦት እውን ስለ ዝበልዎ፣ ስለዚ ብተግባር ኣብ ባይታ ሓቂ ከም ዝተባህለ ንጹር እዩ። ከምዚ ሰላምታ 12 ዝብሎ ኣሎ፣ it is political motive ሓቂ እዩ። እዚ ክንፈልጦ ዘለና ኣብ ሃገርና ንሕብረተሰብ ኤርትራ ንምፍልላይ፣ ንሕብረተሰብ ኤርትራ ኣብ ሃይማኖታቱ ውሽጢ ኣቲኻ እውን ንምዝራግ ዝግበር ስራሓት እዩ። እዚ ኩሉ ግዜ ኣብ ኦርቶዶክሳዊ ቤተክርስትያን ወላ ኣብ ግዜ 50ታት ዝፍተን ዝነበረ እዩ። ከመይ ጌርካ ነዚ ሕብረተሰብ እዚ በቲ ትካላቱ፣ በቲ ክቡር ትካላቱ ጌርካ ተኣትዎ ብዝንቡዓት ዝኾኑ ኣካላት፣ ኣብ ምስላ ትግርኛ እንታይ ይበሃል? ቀሺ ዝበሎ ግበር፣ እሱ ዝገበሮ ይትግበር ይብል ኣሎ። እቲ ምግባር ኣብዚ እዋን እዚ እቲ ቃል ናቱ እዩ። ምክንያቱ ብተግባር እገብሮ ኣሎ፣ ነቲ ምፍልላይ ንምእታው ብተግባር እገብሮ ኣሎ። እቲ ቃል ኣይኮነን። እቲ ቃል ቀሺ ዝበሎ ክበሃል እንከሎ፣ ክሰብኽ እንከሎ፣ ቃል ኣምላኽ ከስምዕ እንከሎ ኩሉ ጽቡቕ እዩ። ኣነ በጋጣሚ ኣብ ሃገራት ኣዕራብ ስለ ዝነበርኩ፣ ብእውነት ቁርኣንን እዚ መጽሓፍ ቅዱስን እንተንቢብካ ሃብቲምካ ኢኻ ትወጽእ። እቲ ትሬዠር ናይ ላንጉጅ፣ ትሬዠር ናይ ፍልስፍና፣ ፊሎዞፊ፣ ናይ እምነት ኣብዚ ክልተ ቅዱስ መጽሓፋት እዩ ዘሎ። ስለዚ ነዚ ክተስተንትኖ ክትመሃር ኢኻ ካብኡ። ኣንፎርቹነትሊ እዛ ድምፂ ትወፅእ ዘላ ሕጂ ኣብቲ ንሕና ርእኖ ሰላም እዩ ዝመፅእ እናተባሃልና ነቲ 30 ዓመት ዝተቃለሰሉ ህዝቢ ኤርትራ እሞ ልዑላውነቱ ንምሕላው፣ ኣይደንቲቲ ናቱ ንምሕላው፣ ኣነ ኢትዮጵያዊ ኣይኮንኩን ዝበለ ህዝቢ ናብዚ ክትመልሶ ብመደብ ልኡኽ እዩ እየ ዝብሎ ኣነ። ወይ ንሱ ባዕሉ ጌጋ ቋንቋ ተጠቒመ ኣፖሎጂ ክብሎም ኣለዎ ነቶም ክቡራት ኣብ ውሽጢ ዕፁው ዝብሎም ዝነበረ። እዚ ግን ወፂኡ እዩ። ሎሚ ቴክኖሎጂ ንኹላይ ኣብ ሓደ መዓልቲ እያ ትወፅእ። ብኡ እዩ ሶሻል ሜድያ ነቲኦም ዲክቴተርስ ዘበሉ፣ ነቶም ንሃገራት ዝጭኩኑ ዝጥምዝዞም ፐነትሬት ዝገብረሎም። እዚኣ ድማ ኣብ ቃልዕ ወፂኣ። ኣነ ብምንታይ እየ ዝርእዮ? ብመደብ ንሕብረተሰብና ኣብ ምፍልላይ፣ ንካህናትና ኣብ ምፍልላይ ብመደብ ዝስርሓሉ ዘሎ እዩ። ካብዚ ከዓ ንሕና ኤርትራውያን ክንጥንቀቕ ክንክእል ኣለና። ፎካስ ናህና ክንስሕት የብልናን። ህዝቢ ኤርትራ እምነቱ ጽቡቕ ገይሩ ዝፈልጥ፣ ክብርታቱ ጽቡቕ ገይሩ ዝፈልጥ፣ ብመንነቱ ኩሩዕ። ኢትዮጵያ ኣብኡ ነይራ እንድያ። ቅድሚ ሕጂ እውን እኮ ሃይለ ስላሴ ከምኡ ይብል ነይሩ እዩ። ግን ላእ ኢሉ ተዋጊኡ ተሰዊኡ ነፃ ሃገር ኣምፅኡ። ስለዚ ቃል ዓለም ኣይንግበረሉ ምክንያታት፣ ምክንያት ኣይንግበረሉ ነዚታት። ወላቶም ኤርትራውያን ክንደናገር ንኽእል ሰባት ምክንያት ኣይንሃቦም። እቲ ካህን፣ እቲ ቀሺ ጌጋ መዓልቲ ውዒሉ ወይ ድማ ተሊኢኹ ብመደብ ነዚ መልእኽቲ እዚ ክሕልፍ ክፈላሊ ሰብ ዝሰርሕ ኣሎ ዝብል እዩ። ከንዋዓልኩም ኣይኮንኩን፣ ጌጋ እዩ። ሎሚ ንኤርትራውያን ዝፈላሊ፣ ኤርትራዊ ክብሪ ዘይሕሉ፣ ኦኬ፣ ጌጋ እዩ። ወላ ንሕና ሕጂ ንኣብነት ወላ ካቶሊካዊ ቤተ ክርስቲያን ወላ ዩኒቨርሳል ቸርች ትኹን ብሃገራውነት ብኢትዮጵያውነት ወላ ብሮማ ኢልካ ኣይዝረብን እዩ። ኤርትራዊ ኤርትራዊ እዩ። እምነትካ ተዋህዶ ኢኻ፣ ኤርትራዊ ዜጋ ኢኻ ከዓ። እምነትካ ክርስቲያን ኢኻ፣ ኤርትራዊ ዜጋ ኢኻ ከዓ። ምስ ኢትዮጵያ እንታይ ዘራኽብ ኣለካ? ክገርመኩም ኣብዛ ዘረባ እዚኣ ክዝክር፣ ሎሚ ትካላት፣ ናይ ሃይማኖት ትካላት ሞር ናጽነት ኣብ ሱዳን ኣለወን። ኣብ ሱዳን ዘለዋ ቤት ትምህርትታትን ናይ ሰርቪስ ትካላትን፣ ዝበዝሕ ማጆሪቲ ህዝቢ ናታ ወላ ኣብ ትሕቲ በሺር እንከላ እቲ እስላማዊ ስርዓት ዝበሃል ነተን ናይ ሃይማኖት ካልእ ሃይማኖት ትካላት ዘለዋ ኣይዓፀወንን። ነፃነት ሂብወን ሰርሓ ነይረን። ግን እዚ ኣብቲ 50-50 ዘለዎ ሕብረተሰብ ንክልቲኡ ሃይማኖታት እናሳቀየ ዝኸይድ ዘሎ ስርዓት እዩ። ሎሚ ድማ ካብ ካድራት ናይ ስርዓት ህግደፍ ወፂኡ ዝንቡዓት ዝኾኑ ኣቕሽሽትን ካህናትን ረኺቡ ንህዝቢ ኤርትራ ክፈላሊ ፍትን ኣሎ። ካብዚ ክንጥንቀቕ ክንክእል ኣለና። ዝኾነ ምኽንያት ቅቡል ኣይኮነን። ኣብ ሓደ ሓደ ግዜ ትርኢ እንዲኻ፣ ወላ ኣብ ግዜ ቅድሚ እዚ ካህን ኣብ ካልእ ቤተ ክርስቲያናት እውን ንሰምዕ እኳ ኢና። ኦኬ፣ ድሕለቁ ንስርዓት ህግደፍ ንሰምዕ ኢና። ግን ክሳብ እዚ ደረጃ ንኢትዮጵያ ጸልዩ ንሰምዕ ኢና፣ ንህዝቢ ዓለም ጸልዩ ንሰምዕ ኢና። ኦኬ፣ ብምንቅጥቃጥ መሬት ንገለ እዚ ኩሉ ዝበሃል እዩ። ኦኬ፣ ኢትዮጵያ ፋሕ ክትብል ኣይንደልያን ኢና፣ ህዝቢ ሱዳን ፋሕ ክብል ኣይንደልዮን ኢና። ግን ኤርትራዊ መንነት ኤርትራዊ መንነት እዩ። ነዚ መስዋእቲ እተኸፍለሉ ኣብ ዋጋ ዕዳጋ ብዝኾነ ምኽንያት ዝኾነ ኣስተንትኖ ገለ ይምፃእ ባይታ ከም ዘይብሉ። ስለዚ ብዚ ክሕፅረልካ ሓይሊ መንእሰይ እዚ ንፁር እዩ። ላእ ክንብሎ ክንክእል ኣለና። እቶም ብቐረባ ኣቕሽሽቲ ድማ መልሲ ባዕሎም ክህብሉ ክኽእሉ ኣለዎም። ኦኬ፣ ነቲ ክብርታት ንሕና ክትንክፍ የብሉን ካብ ዝብል ኣብዚ ርእይቶይ ዘለኒ፣ ንምፍልላይና እንታይ ዝወፅእ ዘሎ ስለ ዝኾነ ክንጥንቀቕ ክንክእል ኣለና ዝብል ርእይቶ ኣለኒ። Thank you ሃይለ መንእሰይ። ኦኬ፣ ታንክ ዩ ጋሻና። እወ፣ ምስኣ ኣተሓሒዘ ካብታ ኣርእስቲ ናይ ኣውስትራልያ ከይወፃና ናይ ቀሺ፣ ኣብኡ ብዝሃቦ ማለት እዩ፣ ሓደ ባህልና፣ ሓደ ቋንቋና፣ ሓደ ገለመለታትና፣ ሓደ ገለመለታትና እዩ ዝብል ሞ፣ ፖለቲካሊ ዓይኒ ክንሪኦ ከለና፣ ምስ መን ኢና ሓደ ቋንቋ፣ ሓደ ባህሊ፣ ሓደ ገለ ክህልወና ዝኽእል? በቲ ሓደ ወገን ከዓ፣ ብወገን ኤርትራ ምስ ወያነ ጸገም ከም ዘለዎ ጉዳይ ዶብ ንኸይፈትሖ እንተኾነ ምስቲ ፌደራል ጋቨርንመንት ምስቲ ካልእ ክልታት ጸገም የብሉን፣ ምስ ወያነ ጸገም ኣለዎ። ኣቤ ቀሺ እንታይ እዮም ዝብሉና ዘለዉ? እንታይ እዮም ዝብሉና ዘለዉ ኣቤ ቀሺ? ሓደ ክንከውን እንድሕር ኮይና ዋላ በቲ ሃይማኖት ክንራኸብሲ ምስ ናይ ህዝቢ ኢትዮጵያ ኢና ክንራኸብ። እንድሕር ርኢኻዮ ፖለቲካሊ ክልተ ጸገም ዘሎ ዝጥቀመሉ ዘሎ እዩ። በዚ ሓደ ወገን ግን ኣቤ ቀሺ ከዓ ምስቲ መዝሙር ሰላም በዞም ናይ እዚኦም፣ እንታይ እዮም ዝበሃሉ ኤቨንትስ፣ ናይ ሴሌብሪቲ ኤቨንትስ ዝበሃሉ መዝሙር ሰላም ኢትዮጵያ ዝብል ቅኒት እውን ኣሎ እንድዩ። እሱ እውን ሞር ዘተኮረ፣ ርኢናዮ ኢና፣ በዓል መን ዝሰርሕዎ፣ ብመን እዩ ዝሰላሰል። እንተኾነ ኣቤ ቀሺ ከዓ ነዚ ዘምፅዎ ዘለዉ ሓደ ባህልና፣ ሓደ ጸሎትና፣ ሓደ ብዘይ ኢትዮጵያ ክንነብር ኣይንኽእል ኢና ይበሃል ኣሎ እሞ፣ ምስቲ ኩነታት ኣብ መንጎ ኢሳያስን ወያንን ዝኸይድ ዘሎ ኣርተፊሻላዊ ጽልኢ፣ ነዚ ካልእ ክስታይ ዝህቦ ቀመም ዶ ኣይኮነን ትብሎ ዶክተረ? ምኽንያቱ ኣነ ሕጂ እቲ መልእኽቲ ብፖለቲካዊ ዓይኒ ከዓ ክሪኦ ክፍትን ይደሊ ኣለኹ። ነቲ ሃዋሁ ዘሎ ሲ ብኸመይ እዩ? ክልተ ቤተ ክርስቲያናት ስሙር ግንባር ድየን ክገብራ? እተን በቲ ሽግር ዘለውን ኣብ ኤርትራ ዘለውን ከመይ እዩ? ምኽንያቱ ጸገም ኣሎ እዩ ዝበሃል ኣብቲ ምሕደራታት ናይ ክልቲኡ እዚ ጉጅለታት እሞ ነዚአን ከመይ ትሪኦ እዚ መልእኽቲ እዚ ኣተሓሒዘ ምስቲ መስርሕ ሰላም ክሪኦ ከለኹ? ኦኬ፣ ሓይሊ መንእሰይ፣ ሓቅኻ ኢኻ። ምኽንያቱ፣ ምስቲ ካልእ ዝተፈላለየ ዝኸይድ ዘሎ ምንቅስቃሳት፣ እቲ ከም ዝበልካዮ ናይ ሰላም ምንቅስቃስ፣ ንዕኡ ዝመስል እውን ካልእ ናይ ምውህሃድ ናብኡ ገጹ ድምፂ ዝህብ ክኸይድ እንከሎ፣ ኣቴንሽን ክንገብርን ኮሽን ክንገብሮን ክሪቲካል ክንከውንን ግቡእና እዩ። ሕጂ፣ ኣነ ምንታይ እየ ከድህብ? ምኽንያቱ ብሕልፊ እቲ ናይ ሰላም ዝብል ምንቅስቃስ ብተግባር ኣነ፣ ንሕና ሰላም ንረክብ፣ ዋናታት ናይ ሰላም ናህና ንኸውን ንስርዓት ኢሳያስ ምስ ኣልገስና ጥራሕ እዩ ዝብል እምነት እዩ ዘለኒ። ካልእ ዝኾነ ንስርዓት ኢሳያስ ኣብ ቦትኡ እንከሎ ዝግበር ዝኾነ ይገበር፣ ንዓይ ንኤርትራውያን ፍትሒ ዘምፅኣልና ኣይኮነን። ስለዚ እንታይ እዩ? Yes, we have to question፣ ኩሉ ክንገብር ኣለና። ግን ሓድነትናን ጥርናፌናን ኣብ ንስርዓት ምእላይ፣ ኦኬ፣ ክኸውን ክኽእል ኣሎ። ዋናታት ወላ ሰላም ድመፅእ ምስ ወያነ ድዩ ምስ ከላም ድዩ ዋናታቱ ንሕና ክንኸውን የብልናን። ብመገዲ ኢሳያስ ንግዚኡ ክመፅእ ይኽእል፣ ንኢሳያስ ዘገልግል ሰላም ጥራሕ እዩ ክመፅእ። ሕጂ እምበኣር እንታይ እዩ? ኩሉ ክንፈልጦ ጸገም እንድዩ። ኩሉ ብድብዙዝ ኣገባብ፣ ብዘይ ቁሉዕ ኣገባብ፣ ብመደናገሪ ቋንቋ ዝወፅእ ስለ ዝኾነ፣ ኣብኡ ኣቲና ኣናሊሲስ ክንህብ፣ ብይመስለኒ ብይኸውን ኢልና እንህቦ እዩ። ክነቀራርቦ ንፍትን፣ እወ ይከኣል እዩ። ግን ሓንቲ ክንፈልጣ ዘለና እታ ፎካል ፖይንት ናህና መን እዩ ነዚ ሰላም ከምፅኦ እዩ ዝብለና ዘሎ? እቲ ደላይ ፍትሒ ድዩ? ኣይኮነን። ዝንቡዕ ኣገባብ ዘለዎ ኣካይዳ ንዓና ፍታሕ ኣየምፃልናን እዩ፣ ሰላም ኣየምፃልናን እዩ። ነቶም ስርዓታት ንኸገልግል ጥራሕ ዝግበር እዩ ዝብል እምነት እዩ ዘለኒ ናይ። በዚ ምኽንያት እምበኣር፣ ኦኬ፣ ክራኸብ ይኽእል እዩ፣ ክመሳሰል ይኽእል እዩ። ብዙሕ መራኸቢ ክህልዎ ይኽእል እዩ። ሓቅኻ ኢኻ። ግን ኤርትራ ክንፈልጣ ክንኽእል ኣለና። መን እያ እዛ ኤርትራ? ኤርትራ ናይ ኦርቶዶክስ ቸርች ናይ ክርስትያን ሃገር ኣይኮንትን። ኤርትራ ናይ ኣስላም ሃገር ኣይኮንትን። እዞም ናይ ሰላም ዝንቀሳቐሱ ዝነበሩ ን50% ሕብረተሰብ ኤርትራ ረሲዖም እዮም ሰላም ዝብሉ ነይሮም። ውግእ ወያነ እኮ ኣብኡ ዝተዘጥሐ ኣብኡ ዝተሰውአ እኮ ክርስትያናይ ኣይነበረን። ኤርትራዊ ዜጋ ናይ ኩሉ እምነታት እዩ ነይሩ። ብኡ እዩ ከዓ ዝንቡዕ እዩ። እቲ ተበግሶ እቲ ኤርትራዊ መንነት ዘይፈልጥ ናይ ሰላም ተበግሶ እዩ። ካልእ መፅዩ ብሱዳን ጌርና፣ ንሕና ሕውነት ክንፈጥር ኢና እንተ ደኣ ኢሉና እሞ ክፋል ሕብረተሰብ ኤርትራ ወሲዱ ንመን ኢሉ እዩ ከምኡ ዝገብር? ኤርትራውያን we need to know። ብኡ እዩ እዚ ኣርእስቲ እዚ ሎሚ ኢምፖርታንት እዩ። እዚ እምነታት እዚ ኣብ ሓደ ቀቢላ ኣብ ሓደ እንዳ እውን ክልቲኡ እምነት ዘለዎ ሕብረተሰብ ዘለና እዩ። ስለዚ እዚ ዝኾነ ዝመፅእ ነቲ ግዜያዊ ኣገልግሎታት ነቲ ኩሉ ነቲ ዘሎ ኣብ ስልጣን ዘሎ መሳርሒ መናውሒ ዕድሚኦም ክኸውን ይኽእል እዩ። ነቶም ሰላም ንደሊ ዘላ ግን ኣይናህና ሰላምን እዩ። ሕጂ እውን ካህናትና፣ ሕጂ እውን ኣቕሽሽትና፣ ኤርትራ፣ መልክዕ ኤርትራ ብኩላ ክትዛረቡ ክትኽእሉ ኣለኩም። እኮ ዋጋ ሂቦም እዮም ኣብ ሓርነታዊ ቃልስና። ሽዩኽ እኮ ዋጋ ሂቦም እዮም ምእንቲ ናጽነት ኤርትራ። ሃገር ቅድም ተሰሪዓ እያ፣ መስዋእቲ ተኸፊሉላ እዩ። ሕጂ እውን ድምፂ ውፁዓት ክትኾኑ ፈትኑ እምበር ኣርቲፊሻል ፌክ ሰላም ኣይንደልን ኢና። ወይ ድማ ኮሽናብል ዘይቁኑዕ ዘይንፁር ኣይንደልን ኢና። ዋንኡ ዘይንፈልጦ። ስለዚ ኣነ ሰማማዕ ምሳኻ፣ ግን እቲ ቀንዲ ከተኩረሉ ዝደሊ እንታይ እዩ? ኣነ ሓደ ንፍሉይ ኣካል ሕብረተሰብ ዘገልግል እዩ። ካልኣይ ድማ ንሕና ብዘይከኣል ዓለም ኣነ ክነግረኩም ኢሳያስ ክሳብ ዘሎ ብእውነት ሰላም ዝመፅእ ኣይመስለንን ኢለ። ህዝቢ ኤርትራ ልክዕ ከምቲ ካልኦት ዲክታቶራት ዘክኦም ናብዚ ገፅና እንተ ደኣ ዘየምሪሕና፣ ላ እንተ ደኣ ዘይኢልና፣ ህዝቢ እንተ ደኣ ዘይተንሲኡ፣ ግዜ ክወስድ ይኽእል ይኸውን፣ ፅባሕ ክኸውን ይኽእል። ኣነ ሓደ ዘረጋግፆ የብለይን። ኣብ ቃልሲ ህዝቢ ኤርትራ እዩ ዝምርኮስ። ከምቲ 30 ዓመት ዝወሰደሉ 30 ድዩ ክወስድ ወላ ክቅልጥፍ፣ ኣብ ናህና ምጥርናፍን ኣብ ናይ ምድንጋር ናይ ስርዓት እዚ ካብኡ ነፃ ምውፃእን እዩ። ፎካስድ ኮይንና ኣብ ናህና ዝኾነ ዋናታት ናይ ንሕና ባዕልና ንምስርቶ ክስታይ ክንኸውን። ኣነ ክነግረኩም ትፈልጡ ኢኹም ኩልኹም፣ ሓድሽ ኣይኮነን ንዓኹም። ወያነ ኢሳያስ ይምፅእ ኢልና ኣብ ሜዳ ኤርትራ። ቅድሚኡ ወያነ ዝበሃል ኣብ ቃልሲ ኤርትራ ኣይንፈልጦን ኢና። እሞ እዚ ቃልሲ ናህና ኣይኮነን። ክኸፋፍለና እሞ ከዓ ኣብኡ ከማን ዕንክሊል ክንብል ዝመፅእ ዘሎ እዩ። ስለዚ we need ካብኡ ነፃ ክንኸውን። ግዜ እውን ኣይንሃቦ። ሓቅኻ ኢኻ፣ ታይምሊ እዩ። ምዚ ዝመፅእ ዘሎ፣ ምዚ ዝረአ ዘሎ ከዛርበና እዩ። ግን ንዓና ምስክርነት እዩ። ንዓይ ብኣንፃሩ እንታይ እዩ? ምስክርነት እዩ። ምስክርነት እዩ። ኣነ እንታይ ይብል? ኢሳያስ ሃይማኖት የብሉን። ኢሳያስ፣ ኩልና ንብል ሓደ ሓደ ግዜ፣ ሕልሚ ናቱ ዓባይ ኢትዮጵያ ንምምራሕ እዩ ገለ ንብል። ሎሚ ኢሳያስ እዚ ሓሊፍዎ እዩ። እታ ቅድም maybe ምስ ወያነ ፅቡቅ ከሎ ዕድል ነይራቶ፣ ግን ተወዲኣ እያ። መምክን ንሱ ኸውን ሕርቕርቆት ናይዚ ኸውን ከምዚ ኮለል ዘብለና ዘሎ። He has lost the chance። ስለዚ እቲ ተሪፍዎ ዘሎ ንዓና ኣብ ሃልኪ ክንኣቱ ጥራሕ እዩ። ኩሉ ድማ ኣብ ውዲታት ዝተመርኮሰ እዩ። ንፁርን ቁኑዕን ካብ ኢሳያስ ስርዓት ኢሳያስ ሓንቲ ኣይንፅበን ኢና። ሚኒስተራት ናይ ስርዓት ህግደፍ ንነፍሶም ዕድሚኦም ዝቆፅሉ እዮም። እንተዘይኮነ ዲፈንድ ንሕብረተሰብ ክገብሩ ይኽእሉ የለውን። ካበይ ኢና እሞ እቲ ሓቂ ክንፈልጦ? ሓቂ ክንፈልጦ ዝኽእል ኣብ ግምታት ብዝተመርኮሰ እዩ። ስለዚ እዚ ግምታት እዚ ድማ ክበልዓና የብሉን፣ ኮንስዩም ክገብረና የብሉን። ኦኬ፣ ዋናታት ሰላም፣ ዋናታት ባዕልና ክንፍትን እየ ዝመርፅ። እቲ ኣናሊሲስ፣ ሶሪ፣ ማለት ሲ ሓደ ኣፍልጦ ኣብቲ ካህን የብለይኒ፣ ባክግራውንድ ናቱ ዝኾነ የብለይኒ። ግን ካብኡ ናብኡ ክንሪኦ ክንፍትን እንከለና ግን እዚ ንሕና ኣብኡ ዕንክሊል ክንብል ዋናታቱ ንሕና ዘይኮንና፣ ቀዳምነታትና ኣብ ምስራዕ ንኸይሕግዘና ካልእ ኣጀንዳ ንምፍጣር ዝግበር ዘሎ እዩ እምበር ኤርትራ ናይ ኣስላምን ክርስትያንን እያ። እቲ ምስ ወያነ ውግእ እንተ ደኣ ተፈጢሩ ኮይኑ ኩልና ኤርትራውያን ኢና መኪትናዮ። ናይ ዶብ ሽግር ኣብ ዶብ ወያነን ኤርትራን ዝነብር ክልቲኡ ሕብረተሰባት፣ ክልቲኡ ሃይማኖታት ዘለዎ ሕብረተሰብና እዩ። ስለዚ ዝኾነ ነገር ናይ ክርስትና ሕቶ ኣይኮነን ሕቶና። ሕቶና ናይ እስልምና ሕቶ ኣይኮነን። ሕቶና ሓንቲ ሰላም ዝሰፍራ፣ ሰብ ርእሱ ልዒሉ ዝነብረላ፣ ብፍትሒ፣ ብልዕልና ሕጊ፣ ህዝቢ ባዕሉ መሪፁ ናተይ እዩ ዝብሎ ሰብ ኣብ ስልጣን ዘምፅኣላ ክንፈጥር ምእንቲ እዩ። ዋና ናቱ ፊቸር ክኸውን እዩ። ይኣክል። It is enough። ሎሚ really ብናይ ኢሳያስ ዝኾነ ነገር እዚ ኣነ ገርመኒ እዩ። ብቐዳማይ ዕድል ከማን ፎዝያ መፅያ እቲ ትዛረቦ ዝነበረት ንፍትን ኢና ዘለና። She should be shameful። 28 ዓመት ኣብ ስልጣን ጸኒሓ ከም ናይ ሓደ the top institution እሞ እቲ the most condemned institution ዕድል ረኺባ ክትተርፍ ነይርዋ። ስለዚ ንሕና we are talking ኣብ ሓደ really ዘይንቡር ህይወት ኢልካ ከማን ሳምታይምስ ክትገልጾ። ኣነ ሕጂ ሓደ ሓደ ግዜ ይርእየ ብዚ ኮመንት ከመይ ጌርካ ፕሬዚደንት ትብሎ ይመልቆካ እዩ። ምክንያቱ እቲ ዘዕበየካ ክብርታት ስለ ዘለና፣ እቲ ጭውነት ናይ ኤርትራዊ ጭውነት ስለ ዘለና እንተዘይኮነ he is nowhere ንዓና፣ he is no one። ምክንያቱ ሓደ ክኸብር ኣነ የምትገደሰንን። ኣነ ክነግረኩም፣ ኣቡነ ኣብርሃ ናይ ካቶሊካዊ ቤተ ክርስቲያን ኣቡን ዝነበሩ መሰረቶም ካብ ዳርፎር እዮም። ኣስላማ እዮም። መፂኦም ተጉዒዞም ኣብ ኤርትራ መፂኦም ኣብ ንኡስ ኣብቶም ዝነበሩ ኣብ ምፅዋዕ ምስ በፅሑ ድሕሪኡ ወላዲኦምን ወላዲቶምን ቀልጢፎም ኣብ ንኡስ ዕድሚኦም ምስ ሞቱ ኣብ ገዳም ኣትዮም፣ ኣብ ገዳም ኣትዮም ዓብዮም ኣብ ጥርዚ ናይታ ቤተ ክርስቲያን በፂሖም ንህዝቢ ኤርትራ ዲፈንድ ዝገብሩሉ ዝነበሩ ብቁሉዕ ድማ ኣቡነ ኣብርሃ እዮም። ኢሳያስ ኣነ ይምገደሰንን ንፍትሒ ኤርትራ ዝሕሉ፣ ንክብሪ ኤርትራ ዝሕሉ፣ ንመንነት ኤርትራውነት ዝሕሉ፣ ንመስዋእቲ ኩሉ ዝኸፈልናያ ዝሕሉ ነይሩ ተዝኸውን ካበይ መፂኡ ኣይምገደሰንን። ኤርትራዊ ዝበሃል ዜጋ ንክብሪ ኤርትራዊ ዝሕሉ፣ ንሓድነት ኤርትራ ዝዕቅብ፣ ልዑላውነት ኤርትራ ዝዕቅብ፣ ሓደ ኤርትራዊ ከይተኣስረ ዝሓድረላ ሃገር ዝመርሕ እንተዝኸውን ነይሩ ኣይመገደሰንን ካበይ ይመጻጽኡ። ኢሳያስ ግን ካብ ዝገድሊ እዚ ኣብ ሃልኪ፣ ኣብ ግርጭት፣ ኣብ ውዲት ዝኣተወ መራሒ እዩ። ኣብ ሕውነት ኣብ ዓድና ንሕና ንፈልጥ እንተ ደኣ ክልተ ኣሕዋት ክልተ ኣዕሩኽ ተባኢሶም ዓቢ መፂኡ ይኣልየካ። ኢሳያስ እንታይ ገይርዎም? ነቶም ብፆቱ ምስ ኣሰረ ዓበይቲ ዓዲ መፂኦም ክዓቦምን መንጎኛታት ክኾንዎን ዝፈትዎም ንዕኦም እውን እትይዎም። ዝኾነ ስነ ምግባር ዝኾነ ፅቡቕ ግብሪ የብሉን ኢሳያስ። And that is why ዝኾነ ፊቸር የብልናን ካብ ስርዓት ህግደፍ። ስለዚ እቲ ኩሉ ብትሕቲ እዚ ስርዓት እዚ ዝግበር ዝኾነ ነገር ኣነ I have always question። ምክንያቱ ንሕና ዋናታት ናይ መጻኢና ባዕልና ክንኸውን ንኽእል ኣለና። The only solution ነዚኣ ድማ ንሕና ተበጊስና ተጠርኒፍና ኣብ ዘዘለናዮ ብ10 ጀሚርና ብ20 ጀሚርና ሓድነት ናይ ውድባትና ኣረጋጊፅና ናይ ህዝባዊ ማዕበል ምንቅስቃስ ኩልና ብሓባር ኣብ ሓደ ኢድ ኮይንና ተጠርኒፍና ብሚኒመም ነገራት ፕራዮሪቲ ሰሪዕና ዋናታት ሃገርና ኮይንና መጻኢ ሃገርና ንወስን ክንከውን ክንክእል ኣለና። ከምኡ እንተ ደኣ ደይ ጌርና ኢሳያስ ክነብር እዩ። ኣብ ከምዚ ንኣትዎ ዘለና ሕጂ ክኸውን እዩ። ስለዚ የስ ሓቅኻ ኢኻ ሓይሊ መንእሰይ ኣናሊሲስ ክንገብር ከለና ነቲ ዝመጽእ ዘሎ ኣብ ዝተፈላለየ እዋን ውልዕ ጥፍእ ዝብል ንዕኡ ኮነ ኢሎም ዝሰርሑ ኣካላት ክህልዉ ናይ ግድን እዩ። ምክንያቱ እዛ ሃገር እዚኣ ሓድነትና ዓቂብና ክንፈልጦ ዘለና ኩሉ ሰላያዊ መሳርሒ ኩሉ ባጀት ዘለዎ ስርዓት ኢና ንዛረብ ዘለና። ግደፎም እቲኦም እዞም ኣብ ደገ ዝነብሩ ኣብ ትሕቲ ነፃነት ኣብ ትሕቲ ዴሞክራሲ ዝነብሩ ኦኬ፣ ኩሉ እናረኣዩ እንከለዉ እኳ እዮም ዝታለሉ። ስለዚ እቲኦም ደለይቲ ፍትሒ ግን በጃኻትኩም ንጠርነፍ። ሪሊ እዚ ኢምፖርታንት፣ እዚ ኢምፖርታንት። ስለዚ ኮሽን ክትገብሮ ሓቅኻ ኢኻ። ግን ኣነ ዝኾነ ኣብ ትሕቲ ስርዓት ዝካየድ ኣገባባት ሪሊ ካብኡ ዝኾነ ነገር ስለ ዘይፅበ፣ ክስታዩ እቲ ካህን ከዓ ኣይ ቲንክ መገዱ ስሒቱ ዘሎ እዩ። ኣብ ዘየድሊ ንህዝብና ሃብቶታ ክእትዎ ዝደሊ ዘሎ እዩ ዝብል እየ። ኣይ ሆፕ ቁሩብ መሊሰልካ ክኸውን፣ ሓይሊ መንእሰይ፣ but I am sorry. ታንኪዩ፣ ታንኪዩ። ኖ ዶክተር፣ ጽቡቕ መሊስካለይ፣ ጽቡቕ መሊስካለይ። ኣብኣ ናይ መጠረሽታ ሕቶ ሓቲተ ድሓር ንገዛ ድሓን ክህብ እየ። ምስኣ ትተኣሳሰር ከላ ሕጂ ብደረጃ ዓለም ክሪኣ ክፍትን እየ። ብመሰረቱ ኣብ ሃይማኖት ኦርቶዶክስ ዝተመርኮሰ ሕቶ እዩ ናተይ ማለት እዩ። በዚ ንሪኦ ዘለና ክልተ ቅርንጫፋት ጸኒሑ ኣብ ደገ ክጥቀመሉ ዝጸንሐ ብፍላይ ስርዓት እዚ ነዚ ቤተክርስትያናት ናይ ኣመንቲ ክርስትያን ኦርቶዶክስ ብፍላይ ንገሊኡ ኣውራጃዊ መልክዕ ከትሕዞ፣ ንገሊኡ ከዓ ናይ ተቃወምቲ ዶ ናይ ደገፍቲ ዶ እንዳበልካ። ሕጂ ይገርመኒ ኣነ።